ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት በ፣ ቡ፣ ቁጽርታት ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። ምስ ረኣኽዮስ ሕጉስቲ ኢኺ ማለት እዩ። ዋይ፣ ሸሊጡኒ እንድዩ። እወ። ሰለስተ ሓ። ሰለስተ ሓ ከፍቲ ማለት እዩ። እወ። ንሕና ሓ ኢና ንብለን፣ ንስኹም ከኣ ከፍቲ ትብልወን ትኾኑ። ሰለስተ ከፍቲ ተገዚመ ማለት እዩ። ርኢኻ ኣይምኖን። በቃ። እወ። ርኢኻ ኣይምኖን። እወ። ጽቡቕ፣ ምጭው፣ ወናም፣ ፈተውቲ ደቆም፣ ንሕና ከማን ሕሉፍ ፍቕሪ ዘለና። በረኻ ኢሉ ክኣቱ ከሎ እግሩ ሓጺበ እሳለሞ ነይረ። ዓዲ ሽሻይ እዩ ነይሩ። ብኸፍታ ከለኻ ሓሊብ ይብሉ መጹኻ። ካብ ዓሊ ግድር ከመይ ኢልኩም ወጺኹም? ናበይ ኬድኩም? እቲ ለይቲ ኸ ኣበይ በጻሕኩምሉ? ካብ በኹሪ ተወልደ ኣትሒዝካ ክሳብ ሕሳስ ልደ እዩ ንገድሊ ወፊሩ እዚ ገዛ። መንቀሊ ካበይ ምዃኑ ምእንቲ ክንፈልጥ፣ ሃና መዓስ እያ ተወሊዳ? ተቓሊስኩም ናጽነት ዘረከብኩም፣ ህዝብኹም ራህዋን ሰላምን ዘስፈንኩም፣ ኩርዕትን ሕጉስትን እየ ብኣኹም ኣነ። ከመይ ኣለኹም? እዚኣ እያ ሃና ገና ምስ ፍናና፣ ምስ ሞራላ። ሃና ምስ መን ገዲፍክኒ ሃና ሃና። ክቡራት ተኸታተልቲ ህድሞና ነባሪት፣ ከመይ ቀኒኹም? ከመይ ኣለና? ከምዚ ከማና ክትህልዉ ሰብ ምሉእ ተስፋ ኢና። ንሕና ካብ ቅንያት ናብ ቅንያት፣ ከምቲ ትፈልጥዎ፣ ታሪኽና ታሪኽ ኤርትራውያን እናተኣሳሰረ ዝመጽእ፣ እቲ ሓደ ታሪኽ ካብቲ ሓደ ረዝን፣ እቲ ሓደ ካብቲ ሓደ ረዝን፣ ድሮ ናይ ስርሒት ፈንቅል ቅንያት ንዝክሮ ዘበለ ናባኹም ከነብጽሕ ቀኒናስ፣ ሕጂ እውን እንሆለ እቲ ስዒቡ ዝመጽእ ወትሩ ዓመት መጸ ብኽብሪ እንዝክሮ ዘይተርፍ ዋኒንና ዓመት መጸ ንዕጠቐሉ፣ 8 መጋቢት ኢና ንጽጋዕ ዘለና። ሕጂ እውን ን8 መጋቢት ነተን ወሊደን ዘፍረያ፣ ተስፋ ሂበን ዘዕጠቓ፣ ተጋዲለን ዘጋደላ ኣዴታትና ዝውክል በዓል ብምዃኑ፣ ነዚ በዓል እዚ ዝያዳ ብመን ጌርና ንወክሎ ኢልና ክንሓስብ ድሕሪ ምቕናይ፣ እታ ኣብ ነብሲ ወከፍ ቃለ መጠይቕና እሞ ከኣኒ ምስ ሸሞንተ ውሉዳቶም ዝተሰለፉ ኣቦን ኣደን እግሪ እግሮም ፈቐዶ ድፋዕን ኣብ ዘለውዎ ደሃዮም ክገብሩን ብመስዋእቲ ዝተፈለየ ብሓበን፣ ብስንክልና ዝተመልሰ ብተስፋን ሞራልን ክሳብ ናጽነት ዝበጽሑ ስድራ ንእግረ መንገድና እቲ ሽም ጥራይ ክንጠቅስ ቀኒና ኢና። ሕጂ ግን ነዚ ክቡር በዓል፣ በዓል ደቂ ኣንስትዮ ሓርበኛታት ኤርትራውያን፣ በታ ብሽም ጥራይ ክንጠቕሳ ዝጸናሕና ብኣካል ኣምጺና ንሃና ዑቕባገርግሽ ጊላጋብር፣ ኣደ ሽዱሽተ ተጋደልትን እሳን በዓል ቤታ እውን ተጋደልቲ ከነምጻ ኣለና ብምባል ንዝገበርናላ ዕድመ ኣኽቢራ፣ ወሸለ ታሪኽና ናብ ወለዶታት ተሰጋጊሩ፣ ድሕሪ ደጊም ደኣ እንታይ ኣሎ? ንኸደሉ ግዜ እውን ይቐርብ ስለ ዘሎ፣ ታሪኽና ናብ ዝመጽእ ወለዶ፣ ረዚን ታሪኽ፣ ከቢድ ዋጋ ዝኸፈልና ህዝቢ ብምዃንና፣ እንተዘንቲና ጥራይ እዩ ክመሓላለፍ ዘለዎ። ስለዚ ሕጂ እውን ደኺመን ዓብየን ኣይብልን'የ፣ ኣብታ ዘለኹማ መጻኹ ብምባል ካብ ዒላ በርዒድ ተበጊሳ ምሳና ኣብ ዘላ ተጋዳሊት ሃና ብኣካል ከራኽበኩም እየ። ሃኑቻ፣ መርሓባ። እንቋዕ ደሓን መጻኺ። እንቋዕ ደሓን ጸናሕኩም። ብልቢ ከመይ ኣለኹም? እወ፣ ንኹሉ ተዓዛቢ ህድሞና ነባሪት ምስ ክቡር ታሪኽ ኣደይ ሃና ኣደ ሽዱሽተ ተጋደልቲ ሽማ ጥራይ ኢና ክነልዕል ቀኒና እሞ እናሃለ ሕጂ ብኣካል ኣምፂአልኩም ኣለኹ። ብሽም ኩሉ ተዓዛባይ ኣብ ሙሉእ እዛ ዓለም ኮይኑ መደብና ዝከታተል ዘሎ ኤርትራዊ የመስግነኪ ሃናየ። እሺ፣ እንኳዕ ደሓን የቐንየለይ። መጻኺ። የቐንየለይ፣ እንኳዕ ደሓን ጸናሕኩም። ከመይ ኣለኹም ደቀይ? ኩልኹም ተጋደልቲ፣ ጀጋኑ ኤርትራውያን ዝሓለፍኩም ዘለኹም ከመይ ኣለኹም? ኣነ እንትርፈ ናፍቖትኩም ጽቡቕ ኣለኹ። ተቓሊስኩም ናጽነት ዘረከብኩም፣ ህዝብኹም ራህዋን ሰላምን ዘስፈንኩም፣ ኩርዕትን ሕጉስትን እየ ብኣኹም ኣነ። ከመይ ኣለኹም? እዚኣ እያ ሃና ገና ምስ ፍናና፣ ምስ ሞራላ፣ ምስ ሙሉእ ኣእምሮኣ፣ ምስ ኩሉ ምልከት ቋንቋታታ ሃና ናይ መዋእል ብዘበነ ህዝባዊ ሓይልታት ኣትሒዝካ ሓላፍነት ሰውራ ዝተሸከመት፣ ዘዝኣኸለ ውላድ ንሜዳ ዘሰለፈት ክንሳ፣ ሕጂ እውን ኣጆኹም ነዛ ዝተረፈት እያ ትብለና ዘላ። እስከ፣ እዚ ኩሉ ታሪኽ እዚ መንቀሊኡ ሃሰስ ክንብሎ ምእንቲ ካብ ፈላሚ ህይወት ኣደይ ሃና ክመልሰኩም። ሃና፣ ኣቤት። እስከ፣ ካብ በኹሪ ተወልደ ኣትሒዝካ ክሳብ ሕሳስ ልደ እዩ ንገድሊ ወፊሩ ዝገዛ። መንቀሊ ካበይ ምዃኑ ምእንቲ ክንፈልጥ፣ ሃና መዓስ እያ ተወሊዳ? ካብ መን? ምስ ኣቦይ የማነ ኸ መዓስ እዩ እቲ ናይ ቃል ኪዳን ነዞም ኩሎም ጀጋኑ ክፈሪ ዝኸኣለ ስድራ? መዓስ እቲ ተወሊድኪ? መን እያ ሃና? እስከ ነዚ ተዓዛቢና ኣላልዮ። እቲ ዕድመ እኳ እቲ ሽዑ ሳይ ስለ ዘይነበረ፣ መዝገባ ስለ ዘይነበረ፣ እዋ። ትኽክለኛ ኣይኮንኩን። ዓመተ ምህረት እዋ። ክንዚ ተወሊደ ክብል ትኽክለኛ ኣይኮንኩን እዩ። እዋ። ግና እቲ ዕድመ ብ80 በፂሑ ከም ዘሎ፣ እዋ። ምስ ተመርዓኹ እውን 65 ዓመት ገይረ ከም ዘለኹ፣ እዋ፣ ምስ ተመርዓኹ ቃል ኪዳን። ጥራሕ። ቃል ኪዳን 65 ቃል ዓመት። ኪዳነይ 65 በፂሐ ኣለኹ ማለት እዩ። ጓል 15 ዓመት ከለኹ ተመርዕየ። እዋ። ኣብ 17 ዓመተይ ከዓ ዝወደይ ወሊደ። ንተወልደ ተወልደ ተወሊዱ። እዋ። ድሕሪኡ እውን ምናሱ ሃብቶም ተወሊዱ። እዋ። ሕጂ ዝመስል እቲ ናይ መርዓ። እዋ። ኣበይ እዩ እቲ ቦታ፣ መጀመርያ እቲ ዓዲ ዝተወለድኩሉ መርዓ ከብኡ ድዩ ነይሩ? ደሓር ከመይ ኮነት፣ ጉዕዞ ህይወት እንዳ የማነ? ዓዲ እተመርዓኹሉ፣ ዝተወለድኩሉ ረብቶ በሃል። እዋ። ረብቶ ሰለባ በሃል። መገዲ ደብረ ሲና፣ ደብረ ሲና ማለት እዩ ብሓፂሩ። ኢራዋራ። እወኒ። ዝተመርዓኹሉ ከዓ ካብኡ እዩ። ኣብኡ ዓብየ፣ ኣብኡ ተወሊደስ ኣብኡ ዓብየ፣ ኣብኡ ከዓኒ ወሊደ ማለት እዩ። ማለት ክወልድ ከለኹ ምስ ስድራኻ ስለ ትወልድ፣ እዋ። ኣብ ስድራይ ኣብኡ ተወሊዱ ዝወደይ። እዋ። ሓር ተመሊሸ ኣብ ሓዳረይ ማለት እዩ። ሕጂ፣ ክሳብ ጓል 15 ዓመት ትኾኒ፣ ኣብ ዓዲ ክደለኸ ከመይ ዝመስል እቲ ኣቋውማ ኣናብራ፣ ሽዑ ዘበነ ጥሪትን ጉስነትን፣ ሕርሻን እዩ ነይሩ። እወ። ከመይ ሽዑ እቲ መርዓ መዓስ ኢኹም ከም ሰቦ የማነ ተራኢኹም? እስከ ኩሉ ኣዕልልና ካብቲ ብቁልዕነት ክትሒዝ። ካብ ቁልዕነተይ ወላ ሓንቲ ዝፈልጦ የብለይን። ማለተይሲ፣ ሕፂካ ምርኣይ፣ እንዳ ሓሙኻ ምፍላጥ ኣይነበረን ኣብቲ እዋንቲ። እወ። ጓል ሃብና እዩ ነይሩ። ጓል ሃብና ኢሎም ምኾኑ ሂቦሞም ከዓ ሰም ስድራይ። ተሓፅየ ማለት እዩ። ተሓፅየ ተመርዕየ ከዓ። እወ። ሕጂ ክምርዓ ከለኹ ዋላ ኣይፈልጦን እየ። ቂሑ ፅልሚ ይፈልጦን እየ። ነቦ የማነ? ኣይፈልጦን እየ። እወ። ኣምፅኦም ሂቦምኒ። ሂቦምኒ ተመርዕየ፣ ተሓፂነ፣ ተመሊሸ ማለት እዩ። እወ። ኣብዚ ግዜ እዚ ቆልዓ ነይረ፣ ዋላ ሓንቲ ዝፈልጦ የብለይን። ተሓፂነ ተመሊሸ። ድሕሪ 2 ዓመት፣ ድሕሪ 3 ዓመት እምበር ኮይኑ። እወ። ኣብ 2 ዓመተይ ተመሊሸ፣ ኣብ 3 ዓመተይ ከዓ ንዝወደይ ወሊደ ማለት እዩ። ተወልደ። ምስ ረኣኽዮስ ሕጉስቲ ኢኺ ማለት እዩ። ዋይ፣ ሰሊጥኒ እንድዩ። እወ። ሰሊጥኒ እንድዩ። ካብ ንሕድሕድ ዘይትሰናነፉ ኢኹም እቲ ኣቋውማ። እንታይ ሽዑ፣ እንታይ ይሰርሕ ነይሩ ማለት እዩ ኣቦ የማነ? ሽዑ ደኣ ሓረስታይ እዩ ነይሩ። ሓረስታይ። ክሳብ ኣብቲ ግዜ እቲ እወ። ሓረስታይ እዩ ነይሩ። ከመይ እዩ ነይሩ ሽዑ ማሕረስን ጉስነትን፣ ከመይ ገይሩ የማልኦ ነይሩ? እስከ ንድሕሪት ዘኪርኪ፣ እስኺ ኸኣ ንእሽቶ መርዓት ኮንኪ ኢኺ፣ ኣደ ቆልዓ ዘለኺ፣ እስከ ነቦ የማነ እስከ ኣላልይና። ንሱ ኸኣ እንተዝህሉ እሞ ባዕሉ እንተዘዘንቱ ጽቡቕ እንድዩ ነይሩ። እዋ። ሕጂ ደሓን ከዘንትወልኩም። ጥሪት ነይረናና ኣነ፣ ከምዚ ጤለ በጊዕ ማለት እዩ። እዋ። ሕጂ ናብአን ደይኮነ ዝወፍር፣ ወፍር እንድዩ። ወይ ሕጂ ኣሕዋቱ ኣለዉ፣ ወፍርሉ እዮም እየ። ግና እሱ ይኸይድ ዶ ሕጂ እውን ብኡ ገይሩ ከዓኒ ኣብቲ ናይ ዓጋዜን ወፍር ይኸዱ እዮም። ዓጋዜን ወፍሩ፣ ሓርዱ፣ ሕዙ። ሃድኑ። ሃድኑ እዮም እየ። እዋ። ሃዲኖም ሕጂ እቲ ዝረኸቦ ሽሻይ ሕጆም ኣትዉ ማለት እዩ። እዋ። ካብታ ሃድን፣ ካብታ ናይ ዓጋዜን ገለመለ። እዋ። ብዛዕባ ናይ ዘን ጨራሩ ገለመለ ከዓ ነይረን፣ ዘን ቀጠልያ ነይረን ጨራሩ። እዋ። ሰፈረን ከይዶም ይሕዝወን። ኣብቲ ቦትአን ኣብ ገረብ እየን ሰፈር ዝገብራ። ካብኡ ውሪዶም ይሕዝወን፣ ወሲዶመን ይመፁ። ኣስመራ ከይዶም ከዓ ሸጥወን። ጽቡቓት እየን ማለት እዩ። እወ፣ ጽቡቓት እየን። ቀጠልያ እንድየን፣ ዓት እየን ክጽብቓ። እቲ ሽመን እኳ ሕጂ ረሲዐዮ እምበር ሽም ኣለወን። እወ። እዚ ነይሩ ማለት እዩ። ብዛዕባ ናይ ማሕረስ ሓረስታይ እዩ። እወ። ቀይሕን ጸሊምን የእቱ፣ ስርናይ የእቱ፣ ጣፍ የእቱ፣ ዳጉሻ የእቱ፣ ባልደንጓ የእቱ፣ ዓይኒ ዓተር፣ ዓተር የእቱ። ገዛስ ብላዕ ስተዩ። ገዛስ ብላዕ ወስተዩ። እወ፣ ብላዕ ወስተዩ። ዋላ እስኻ እንተመጻእካ፣ እወ። ባልደንጓ ምጠጠቅኩልካ ማለት እዩ፣ እቲ ግዜ እቲ። ሰብኣይ ኣብ ግዜ ንእስነቱ ሓርስ፣ ወፍር፣ ሃድን፣ ሕጂ ምስ ኣቋውማ ናይ ቦታኹም ማለት እዩ፣ በዓል ኢራዋራ ጫካ እዩ። ሽዑ መዓት ሽሻይ ናይ ገዛ ናይ ጥሪት ጥራይ ዘይኮነስ ናይ በረኻ እውን መሊኡ ከም ድላዩ ስለ ዝኾነ ነዚ ልምዲ እዚ ኣጥርዮም። ናይ በዓል ሃና ተራ ከ እንታይ እዩ ሽዑ? እንታይ እቲ ስራሕ? ናይ በዓል ሃና ተራ ንኣብነት የማነ ፀሃይ ማሕረስ ክወፍር ከሎ፣ እዋ። ኣነ ኸዓ እንጌራ ሰንኪተ፣ ስዋ ሒዘ፣ እቲ በይኒ ብርከይ ምስ ወጻእኩ ማለት እዩ፣ ካብቲ ገዛ እሱ ምስ ወጻእና ምስ ፈለና ማለት እዩ። ስዋይኒ እንጌራይኒ ሒዘ ኸዓ ተሰኪመ በረኻ ወፍር። እዋ። ብሓንሳብ ዒልና ብሓንሳብ ንኣቱ። እዋ። እቲ ፍቕሪ ነይሩ። ወፊሩ ኣብቲ ይመስለንን እዩ። ንሱ እውን ከምኡ። እዋ። ኣይንፈላለን ኢና። ብሓንሳእ ንወፍር፣ ብሓንሳእ ንኣቱ። እዋ። ናይ ብሓቂ እቶም ስድራ ዘራኸብዎም ዘይፋለጡ እወ። መንእሰያት ሲ ሽዑ ኣብ ኣነ ዝበለ ፍቕሪ ኮይኑ እዩ እቲ ህይወት ክሳብ እቲ መወዳእታ ኸይዱ። ሕጂ ካብ ዓዲ ዒላ በርዒድ ኣትኹም ዲኹም? ኣይኣተናን። ገና ኣብ ዓዲ እዩ? ኣብ ዓዲ እዩ። ኸና ምስ መነ ገዲፍክኒ ኸና ኸና። ክቡራት ተኸታተልቲ መደብና፣ ዝያዳ እቲ ምቁርን ሕጂ ተመሊስካ ዘይርከብን ኣቦታትናን ኣባሓጎታትናን ኣብቲ ኔዋይ እዋን ዝነበረ ኣናብራ፣ ምትሕቑቋፍን ናይቲ ሕብረተሰብ፣ ኣቋውማ ናይቲ ዓዲ ሎሚ ኸየድካ ከምኡ ስለ ዘየለ ካብ በዓል ሃና ኢና ከዓ ክንረኽቦ ዘለና። ስለዚ እንደገና ንኢራ እየ ክመልሳ ንሃና። ሃና፣ እቲ ናይ ንእስነት ገና፣ እቲ ናይ ንእስነት እንታይ እዩ ነይሩ እቲ ወግዒ? እንታይ እዩ ዝበሃል ነይሩ? እሱ ምስ ሓለፈ ኸ ኣብ ሕፁኖት ዝነበረ ፀወታታት ከመይ ይመስል ነይሩ? ምስ ንዕልትን ሓማትን ከዓ ሽዑ ኢኺ ካብ ትፈትውዮም ዘዕንቅቑ ዝነበሩ ስድራ ወፂኺ ኣብ ካልኦት ኪድዮም፣ ኪድዮም፣ ዓዲ ጓና ኪድዮም እዩ ዝበሃል። ካልእ ዓለም ስለ ዝኾነት ሌላ። እስከ ኣብኡ ተመሊስኪ ዕልልና። እሺ። ኣብቲ ናይ መርዓ፣ ነታ ኣደ እንታይ ይብልኣ? እተን ኣዋልድ፣ ወየ ትገንሐና ትገሳስጥና ካብ በሎ ምሸተ ትርሓብ ከምድሪ ቤተ የብልኣ። እወ። ነታ ኣደይ እዚ። ነታ ኣደ፣ እወ። ነታ ኣዲኣ። ጓል ትግናሕ እንድያ። እወ። ከም ዝግበሪ፣ ከም ዝግበሪ ትበሃል እንድያ። እወ። ሕጂ ካብኡ ተበጊሸን እየን። ድሓር ጓል ክትፋኖ ከላ እንታይ ይብልኣ? ኪድዮም፣ ኪድዮም፣ ኣቲ ጓና ኪድዮም፣ ፍሽኽ እናበልክስ ልቦም ተዓዘብዮም ይብልኣ። እወ። እቲ መርዓዊ ይጽረፍ እዩ ክኣቱ ከሎ። እሱ ኸኣ እወ። ክኣቱ ከሎ ኸኣ የማነ ጉርማጽ ከብዲ ዓዲ፣ ምድሪ ቤት ሃብዎ መሳፍሒ። እብልኦ ኸኣ ነቲ መርዓዊ። እወ። መርዓት ትኣቱ ተገዚማ፣ ኣቦታት ተገዚማ፣ ኣብ በቕሊ ተሰቒላ ትኸይድ። ዓርኪ ርእሳ ብድሕሪት እወ። ተጎርቢትዋ ዓርኪ ርእሲ ሓቒፍዋ ከምዚ ገይሩ ብበቕሊ ዓዳ ትኣቱ፣ እንዳ ሓሙኣ ትኸይድ። እወ። ክትሕፀን ከላ መቃልዒ ዝበሃል ኣሎ። ብዘይ መቃልዒ ኣይትረአን እያ። ብዘይ መቃልዒ። ብዘይ፣ እወ፣ መቃልዒ ይበሃል። እወ። ገንዘብ ከይሃበሲ፣ ንስኻ ትመጽእ እንድሕር ኮይንካስ ገንዘብ ከፊልካ ኢኻ ትርእየኒ ንኣይ። ከምዚ ናይ ሎሚ እዚ ቅድሚ መርዓ ኣይኮነን። ጽርግያ ኮንካ ስእልስ የለን። የለን። ኣነ ኣብቲ ንእዲ ዝበሃል ኣብኡ ኮፍ ኢለ ከለኹ፣ እወ። ተሸፊነ፣ ሻሸ ተሸፊነ፣ ድርእየኒ ይብለይነ። እወ። ንስኻ ሕጂ ክትርእየኒ ከለኻ፣ ንኣይ ክትመጽእ ከለኻ፣ ገንዘብ ከፊልካ ትርእየኒ። መቃልዒ እዩ ዝበሃል። እወ። ንቅርሺ ድዩ፣ 2 ቅርሺ ድዩ፣ ደለኳ እንድሕር ሂብካ፣ ደይሃብካኒ፣ ኣይክፈትኒ ኣነ ገጸይ። እወ፣ መርዓት ሰይቲ የማነስ ኣይረኣኽዋን ኢሉ ኸይድ፣ እወ፣ ከይረኣየ። ኣይረኣኽዋ ኢሉ ከይረኣየኒ ኸይድ። ሸደድ ዝበሃል ነይሩ መጻወቲ፣ እንድሕር ከፊልካ ትጻወት፣ ኣብቲ እዲ ደይብካ ምስ መርዓዊ ትጻወት። ዕንጨይቲ ዝተጸርበ፣ ዝተወቀጠ እዩ እቲ መጻወቲ። ሸደድ ይበሃል። እወ። 2 ወርሒ ድዩ፣ ወርሕን 2 ቅንን ድዩ፣ ብጽቡቕ መርዓወይ መርዓትን ከይጸምኦም ይጸንሑ። ዘዘናግዖም ኣለዉ። እወኒ፣ ገዓቶም ብስርዓት፣ ገዓቶም እናመጸ፣ ካልእ ኣይበልዑን እዮም፣ ገዓቶም ዝበልዑ። ገዓቶም እንዳበልዑ ይሕጸኑ ማለት እዩ። ብዛዕባ ናይ ሓማት፣ ኣነ ንእሽተይ ስለ ዝነበርኩ፣ ሃሃዲመ ኣብቲ ውሻጠ ኣብቲ ገዛ ኣብቲ ሓማተይ ደላተይ ትኸይድ። እወ። ካብቲ ንእዲ ሃድም። ንእሽተይ ኮይነ። እወ። ሓማተይ ተቐቢላ ሓቒፋ፣ "በጃኹም ኣይተሰንብድዋ፣ ኣይተሰንብድዋ" ትብሎም። እምለስ፣ ትመልሰኒ ኣብቲ ንእደይ፣ ኣብቲ ኮፍ መበልየይ። ብኸምዚ ትምለስ መርዓት ማለት እዩ። ክሳዕ ኣብዚ ነቲ መርዓዊ ፍቕርን ወዲ ፍቕርን ኣይትፈልጦን ኢኻ። እወ። ኣይፈልጦን እየ ኣነ ማለት፣ ናይ ነብሰይ። ክትምለስ ከለኹ ቁሩብ ጭቑ ኢሉኒ ማለት እዩ። ድሮ ፈትየዮ። ፈቲኽዮ፣ እወ። ፈትየዮ። ክምለስ ከሎስ ፈትየዮ። ክምለስ ከለኹ። ክምለስ ከለኹ ፈትየዮ፣ ተመሊሸ ዓደይ። ሕጂ ቁሩብ ምልስ ኢልና እስከ ሃና፣ እቲ ኣይርከብን እዩ ዘበለኒ ኸኣ እዚ እዩ። ምኽንያቱ ሎሚ ካልእ እዩ ኮይኑ። ቀደም ምስ ገጅፍ ክብርታቱ እዩ። እሱ ኢና ሕጂ ካብ ከመይ ዓይነት ስድራ ቤታት ኢና ተፈጢርና፣ ነዚ ወለዶና ከነትሕዞ ስለ ዘለና። ኣቦ ጓል እቲ ኩሉ የዕብዩ፣ ኣብ መወዳእታ ከኣኒ ኩሉ ነገር ገይሩ እዩ ዘፋንዋ። ገዝሚ ጥሪት እዩ ነይሩ ዝኸውን። ትዝክርዮ ዶ ሃና፣ እንታይ ተገዚምኪ? እዝክሮ፣ ሰለስተ ሓ ተገዚመ። ሰለስተ ሓ። ሰለስተ ሓ ከፍቲ ማለት እዩ። እወ። ንሕና ሓ ኢና ንብለን፣ ንስኹም ከ ከፍቲ ትብልዎ እንትኾኑ። እወ። ሰለስተ ከፍቲ ተገዚመ ማለት እዩ። ሰልዲ ኸዓ ገንዘብ ዝጠቅም ኣይኮነን። ማለትሲ ካብ እንተበዚሑ 70 ቅርሺ፣ 70 ቅርሺ እዩ። እወ። ላላ። ከምዚ 70 ግን ከቢድ እዩ ሽዑ። ከቢድ እዩ፣ ከቢድ፣ እወ። ክንደይ ኣሓ የግዝእ? ዋ፣ ሰለስተ ኣርባዕተ ትገዝእ። እወ። ደንበ ምልኣት ትገዝእ። ስለዚ እወ፣ ሕጂ ብቲ ሕጽኖት እስከ ንእቶ። እተን ናይ ነገር ንእስነት ዕድመ ስለ ዘይበሰለ፣ ናብ ሓማትኪ ክትሃድሚ፣ ካብቶም ኣዕሩኽ ኣብኡ ዘለዉ ጸወታታት ክትሃድሚ ሓሊፉስ፣ ኣብታ ምኻድ ምስ መጸት ግን፣ ናይ ሕቡጭቡጭ ነገር መጺኡ፣ ናይ ፍቕሪ። ከመይ፣ ስለምንታይ ይኸውን? ከመይ ክትፈትውዮ ክኢልኪ ሽዑ? እቲ ሓልዮት ዶ ኸውን? እቲ እቲ ከጻውተኪ ኢሉ ዝፍትኖ ዶ ኸውን? ብጀክኡ ስለ ዘይፈልጥ። እወ። እቲ ሓቂ እንድያ። እወ። ብደይብኡ ስለ ዘይፈልጥ፣ ንሱ ኸላስ፣ ኣነ ንሱ ምስ ተዋሂድና ማለት እንድዩ። እወ። በቃ ድሕሪኡ ፈትየዮ። ድሕሪ ኣብቲ ምልሶት ምስ ቀረብኩ ፈትየዮ። እታ ግዜ ተሓቢእና እውን ነቢዕና። ተሓቢእና እውን ነቢዕና። ክንፈላለ ከለና፣ እወ። እወ። ክንፈላለ ከለና ተሓቢእና ነቢዕና። ንኽንደይ እያ እታ ምፍልላይ? ነውሓትኪ ደኸ? እቲ ምፍልላይ ኣሎ። እወ። ንኽንደይ እያ እታ ምፍልላይ ነዊሓትኪ ደኸ? ነዊሓትኒ። ኣይ፣ ነዊሓትኒ ወ። ማለት ክርእዮ ደልየ። እወ። ኣብ ገዛ ኣብ ስድራይ ምስ ከድኩ፣ ፋስጋ ኣውደ ኣመት ክዳውንቲ ሒዙ መጸኒ። ክዳውንቲ ሒዙ መጺኡ ይሓድር ኣብቲ ገዛ ማለት እዩ። እወ። ስርቆት ድያ ትበሃል እሳ? ስርቆት እያ ትበሃል። ስርቆት፣ እወ። ስርቆት እንድያ ትበሃል። ኣብ ፋስጋ መጽእ፣ ክዳውንቲ ይኽደን፣ ናይ ኣውደ ኣመተይ ዓዱ ምለስ። ድሕሪኡ ኣብቲ ዓመት ክምለስ ዝግብኣኒ ንእሽተይ ስለ ዝኾንኩ፣ እወ። 2 ዓመት ትግበር፣ ለብዘበን ኣይትምለስን እያ፣ ንእሽተይ እያ፣ እንታይ ገበረት ተባሂሉ ኣይተመለስኩን። 2 ዓመት ምስ ስድራይ ጸኒሐ፣ ኣብ 2 ዓመት ናብ እንዳ ሓማይ ተመሊሸ ማለት እዩ። እዚ 2 ዓመት እንታይ ኣይትረኣዩን ማለት ድዩ? ንረኣ ኣብ እዚ ቅዱስ ዮሃንስኒ እዋ። ፋስጋን ልደትን ኣብቲ ንረኣ። ግዜ ኣውደ ኣመት። እወ፣ ኣብቲ ግዜ ኣውደ ኣመት ንረኣ ኢና። እዋ። ክሕግዝ እንድሕር ደልዩ ከማን ኣብዚ ከምዚ ናብ እኽሊ ክሕግዝ እንድሕር ደልዩ እዋ። ክሕግዝ ይመጽእ እዩ። ዋላ ነዛ ክርእየኪ ኢሉ መጽእ። ነቶም ስለ ወሱ ከ ኣሎ እንድዩ። ሰላምታ ንዓኺ ካብ ኣኽራን ትዝታ፣ ካብቲ ጽኑዕ ዕርደይ ናይ ጭቁናት ዋይታ፣ ካንዲ ኣኺሉ። ሕጂ፣ በቲ ናይ ንእስነት፣ ናይ ቁልዕነት ፍቕሪ፣ በቲ ተጀሚሩ ኣሎ፣ ኣቦ የማነ ተርፍ ኣሎ፣ ሓደ ጎንኺ። በቲ ከኣ እቶም ሓንቂቖም ዘዕበዩ፣ ስድራ ከኣ ክትርእዮም ትደሊ። ከመይ ጸንሑኺ? መሓዙት ከኣ ኣለዋ። ገዲፍክየን ዝኸድኪ ዘይተመርዓዋ ኣሕዋት ኣለዉ። ከመይ ነይሩ? ሕጂ ብቲ ቁልዕነት ተመሊስኪ ክትዝክርዮ ከለኺ? እቲ ብቁልዕነተይ ክዝክሮ ከለኹ፣ ስርቆት ክመጽእ ከሎ ሃዲመ ከይደ። እወ። ኣሕፊራህኒ ሓዲጋ ጸኒሐ። እወ። ሃዲመ ከይደ። ሃዲመ ከይደ፣ ደልዮም ከኣ ኣምጺኦምኒ። ናይ ሓወይ ሕፍረት ኣምጺኡ፣ ደልዩ ኣምጺኡኒ። እወ። ሕፍረት እዩ፣ ሕፍረ እዩ። እወ። ዓይንኻ ማለትሲ፣ ቅድም ኣደይ ገዓት ኢኻ ትገብረሉ ንሰብኣይ ጓል። ግዒታ እዚ ገዓት እንክበሊ ሒዝክዮ ውረድ ተዘረሩ ምስ በለትኒ፣ ኣይከይድን እየ ኢለ በኽየ። እወ። ኣይረኣየን እየ ኢለ። ደሓር መርዑ ከኣኒ ንኽሪኦኦ ብስታይ ኣንጠልጢለን፣ ብመንደቕ ኣንጠልጢለን ኣዋልድ ኣለዋ፣ ምሳይ መርዑ ኣለዋ። ወበቲ ህድሞ። እወ፣ ነገረ ኣነ። እወ። ሰብኣይ ሃና መጺኡ ኣሎ እንድሕር ተባሂሉ፣ ሰብኣይ ሃና መጺኡ ኣሎ ኢሎመን መጺኤን። እወ። ምስ መጻ ሕጂ ኣነ ከመይ ገይረ ኣብ ቅድሚኤን ክኸይድ ኣብኡ? ኣሃ፣ ጸና ጸና ከለዋ። እወ። ኣብየየን፣ ኣብየያ ነደይ። ገዲዳህኒ። እዋ። እሞ ከይተደረኽ ሓድር? ወላስ ኣነ ክቕርበሉ ደሊኺ? ኣይተጽርፍኒ ንዕዳ እዛ ጓለይ ኢላ፣ ኣሻቆይላ መቸስ ኣውሪዳህኒ። ሕጂ እቲ ክዳን እንታይ ነይሩ? ከምዚ ጻዕዳ ዓይነት ክንሱሲ፣ ማለትሲ ፍታል ክንሱስ፣ እወ። ከምዚ ሕጂ ዝኽደንኦ ዘለዋ ኣይኮነን ነይሩ። እወ። ኣታ ኢለንኦ። እዚ ደኣ ንሕና ደይንምውት ኢና ንገዝኦ፣ እቲ ዓድና ምዕብል ኢሉ እዩ። እወ። እቲ ሕጂ እዚ ደኣ ንሕና ደይንምውት ኢና ንገንዘሉ እምበር መኣስ ንሰብ ንኸድኖ ኮይንና ኢለንኦ። ብላዕሊ ኮይነን ድየን? ብላዕሊ ኮይነን ከምዚ ኢላ ኣንጠልጢለን። እዚ ንሕና ንዝሞተ መግነዝ ኢና ንገብረሉ። እወ። ንሃና ትኣክልሲ ነዚ ሒዝካ መጺእካ ኣይትሓፍር እንዲኻ ኢለንኦ። ዓርኪ ርእስኻ ኣሎ ምስኡ ዝመጽእ እኳ። እወ። በይኑ ይመጽእን እዩ። በይኑ ይመጽእን እዩ። ኣብ መደቀሲኦም ዝፈላለዩ እምበር በይኑ ይመጽእን እዩ። ኣሎ ሕጂ እቲ ዓርከይ ርእሲ ኣሎ ኣብ ዒላ በርዕድ ኣሎ ክሳዕ ሕጂ። እምባእ። ሕጂ በቲ መልክዑ እንታይ ይመስል ክሪኦ እየን። እወ፣ ክሪኦ እንድየን ደልየን። እወ። በቲ ከዓ እቲ ባህሊ ከይተርፍ ከዓ የዋርዶ። እወ። ቅጭጭ ኣይብሎምኒ ግን እሶም፣ ከምኡ እዩ እቲ ንቡር እዩ፣ እቲ ክፅረፍ መርዓዊ። እወ። ንቡር እዩ። ንቡር እዩ። በቃ ደሓን በሊ፣ ናብታ ገዓት እስከ፣ እቲ ውርዝይና ናይ ኣዴታትና ኣሎ፣ ኣእሚናስ ሒዝክያ ከም ትኸዲ ገይራትኪ። እወ። መቐረብኩሎም ዶ? ኣሎ እቲ ዓርኪ ርእሲ ምሳኹም? ተደሪርኩም ዶ? እወ፣ ተደሪርና። እወ፣ ኣተን ዝሪኣ ኸዳ? እወ፣ ስሕቃ እምበር እንታይ ክብላ? በቃ። ሪኣ ከም ዘለዋ ኸዓ ትፈልጡ ኢኹም ከዓ ንስኹም? ንፈልጥ ኢና። በቃ። ኣንጠልጢለን እንድየን ዘለዋ ብላዕሊ። ከይደ መሊቖ ከይደ። ምስ ተደረርና ከይደ። እወ። ከይደ ሓወይ ደልዩ ምፅእኒ። ደልዩ ምፅእኒ፣ ንሱ ከዓ መፂኣ ሃለይ ኢሉ ተሓጒሱ ደቂሱ ኣሎ። እወ። መደቀሲኡ ሒዙ ኣሎ። ኣነ ከዓ ነዛ ገዛ ከምዚኣ ገይረ ዘይረያ። ንሱ ከዓ ኣብ ፀልማት እዩ ጠፊኡ፣ እቲ ጋዝ፣ እቲ መብራህቲ ጠፊኡ እዩ። እወ። ንሱ ንዓይ ክደሊ ኮለል ይብል። ኣነ ከዓ ኣሽክዖ። እወ። በዚኣ ብግስ ይብል። ኣነ ከዓ ኣብቲኣ ገፀ ይኸይድ። በዚኣ መፅእ፣ ኣነ ከዓ በቲኣ ኸይድ። ነዛ ገዛ ምልእቲ ለይቲ ክዞራ ሓዲሩ። እምባእ። ኣሽክዕ ሓዲረ። እሞ እቲ ፍቕሪ ኸዳ፣ እዚ ኩሉ ናፍቖት ስክፍታ እዩ ከምኡ ዝገብር ማለት እዩ እምበር እወ፣ ስክፍታ እዩ። ስክፍታ እዩ እምበር እቲ ናፍቖት እሱ ቦትኡ ኣሎ። ፍቕሪ እሱ ኣብ ቦትኡ ኣሎ። ሕጂ ለይቲ ቀቢፁ ኣልዒሉ ክዳኑ ኣልዒሉ ከይዱ ምስ ዓርኩ። ንዓና ኢሉ ሒዝዎ ከይዱ። ዓዶም ከይዶም። ምኹራይ ገለ ዝበሃል የለን፣ ከምኡ እዩ። የለን፣ ከምኡ እንድዩ፣ ባህሊ እንድዩ። ባህሊ እዩ። እቲ ግዜ ሽዑ ዝነበረ ባህሊ እዩ። እወ፣ እታ ስርቆት ሲ እሳ እያ፣ ግድነት እያ። ኣብ መንጎ ሕፁኖት ተወዲኡ ምስ ከደት፣ እታ ግዜ ስለ ትነውሖም እዮም ስርቆት ኢሎም ዝመፁ። እወ። ዋይ፣ እንኳዕ ከምዚ ሎሚ ይከውን፣ ወርሒ ተፀቢዩ፣ እታ ስርቆት ከዓ ሓንሳብ እያ መስለኒ። ሓንሳብ እያ ምስ ተመለስኪ ናብ ስድራኽስ። እዚ ኩሉ ምስ ሃንቀውትኡ መፅዩ። እሱ እውን ንእሽቶ ከማኺ ብዘይካኺ ዝፈልጦ ዘይብሉ መዓልቲ ክፅብፅብ፣ መዓልቲ ክፅብፅብ እዩ ሓሊፍዎ። ኮለል ከተብሊ ሓደ፣ ቀቢፁ ከይዱ። ካልኣይ መሊኡ ክምስከት ከዓ ፅላእ ዶ ይመስሎ ንኸውን፣ እቲ ደልዮም ከምፅኹ ከለዉ? ኣይመስለን እዩ። ባህሊ እዩ። ባህሊ እዩ። በቃ። ነይሩ ስለ ዝኾነ እወ። ኣይመስለን እዩ። እወ፣ ጠፊኣትኒ ከይረኸብኩዋ መፅየ እብል ከዓ እሱ፣ እቲ ዓርኩ እውን ስለ ዘሎ ከዓ ምስኡ። ስድራ ሃና፣ ቦኽሪ ዲኺ? ኣለዋ ድየን ብልዕሌኺ? ከመይ፣ ዘይከውን ኮይንዎም እዮም፣ ጓሎም ዘመርዑ ወለድና እምበር፣ ጓል ክትከይድ ኮላ ኣብቲ ገዛ ዝፍጠር ናፍቖትን ተሃጓፍን መሊኡ እዩ። ከመይ እስከ ጸኒሖምኺ ኣቦኽን ኣዴኽን ኣሕዋትክን ከ? ኣነ ብንእሽተይ እንከለኹ፣ ክዓቢ እንከለኹ፣ ሕንቅቕቲ፣ መራ ሕንቅቕቲ እየ። እዋ። ከዋጃ ኢሎም እዮም ዝጽውዑኒ። ከዋጃ? ከዋጃ እዮም ዝብሉኒ። እንታይ ማለት እዩ? በቲ ምጽዕዳወይ፣ በቲ ምግጃፈይ፣ እዚተይ ከምዚ ዕጻፍ ዕጻፍ ነይርዎ እዮም ለብቁ ግጅፊ። እዋ። ደሓር ዕምባባ እያ ዝመስል፣ ወላ ጸጉረይ ናይ ጥልያን እዩ፣ ጽቡቕ እዩ ጸጉረይ። እዋ። ሕጂ እንታይ እዮም ዝብሉኒ? ከዋጃ። ከዋጃ። ይድቅስ ከዓ። መራ ድቅስ። እዋ። ሕጂ ከዋጃ ይብሉኒ። ሓብተይ ምንኣሰይ ክትግዛእ እንከላ ኣነ ይግዛእን እየ። እዋ። ይድቅስ። ሃብታም እዩ እቲ ገዛ። እዋ። ከፍቲ ኣለዋ። ሽሻይ ኣሎ። ኣቦይ ሸቃጣይ እዩ ነይሩ። እዋ። ሕጂ ኣይትበልዋ፣ እዛ ከዋጃ ትደቅስ ሕደግዋ እዮም ዝብሉ። ከዋጃ ጥልያን ድዩ? ኸውን እምበር፣ ንስኻ ትፈልጦ። ይኸውን። ከዋጃ። ደቅስ ሕደግዋ እዛ ከዋጃ ይብሉኒ። ድቅስ ምስ ተሳእኩ ጸባ ይሰቲ። እዋ። ኣፍሊሖም ኣስትዩኒ ሰቲ። ብዙሕ ሕንቀቕቲ፣ ሕንቀቕቲ፣ መራ ሕንቀቕቲ እየ ነይረ። እዋ። ሕጂ ክምርዖ እንከለኹ፣ ምስ ተመርዓኹ፣ ክምርዖ እንከለኹ ኣብቲ ዳስ ምስ ኣውፅኡኒ፣ ኣደይ ነቲ ዓርኪ ርእስን ነቲ መርዓውን በዛ ኢዶም ሒዛቶም፣ "በጃኹም ሕድርኹም እዛ ቆልዓ" ኢላቶም። እናበኸየት፣ ህዝቢ እዩ ዝበኪ፣ ሽዑ ኩሉ እዩ ዝበኪ። እዋ። ሰይቲ ሓወቦ ትበኪ፣ ኣደ ትበኪ፣ ኣቦስ ብዔብ ትም ዝብል ኣቦይ ኣይነበረን፣ ምሽኡ መይቱ እዩ። እወ። እቲ ሕንቃቐ ርክበለ ግን ኣብታ መርዓ ኣይነበረን፣ ቅድሚ መርዓይ መይቱ እዩ ኣቦይ። ሕጂ በቲ ንእሽተይ ብምዃነይ፣ እዚ ሕድርኹም ኢላ ኣፋንያትኒ። እወ። ካልእ እተን ኣዋልድ መጻኻየነ ክትሕጸን ከላ። እታ ሓፍቲ ካባኺ? ንእሽተይ ኣላ ሓፍተይ ምንኣሰይ። ኣሰይ ከ ዓባይ ማለት እዩ? ዓባይ ገዛ ይኩን ወልዳ ኣወዳት እንዲዮም ዘለዉ ዓበይቲ። ዓበይቲ፣ እወ። ኣዋልድ ግና ክልተ ኢና። ኣነ ዓባይ ካብተን ኣዋልድ። ክልተ ኢና። ሞስ እዩ ሕንቂቕኪ እውን? ሕንቅቕቲ እየ፣ ማራ ሕንቅቕቲ እየ፣ ብኹሉ ሕንቅቕቲ እየ ኣነ። እዋ። ሕንቅቕቲ እየ። እሞ ከምዚ ኔርኪ ካብኦም ክትፍለይ ከፋንዉኺ ከለዉ፣ ክሰዱኺ ከለዉ፣ መሓዙት በልየን፣ ኣሕዋትኪ በልዮም፣ እንታይ ተሰምዖም? ይበኽዩ፣ ኩለን ይበኽያ። በቃ። መሓዙተይ ይበኽያ፣ ኣደይ ትበኪ፣ ኣሕዋተይ ይበኽዩ። ዋው። ክፍለዮም ከለኹሲ፣ እዋ። እናሰሓቑ ኣይኮኑን ደፋንዉኻ፣ እንዳነብዑ እዮም ደፋንዉኻ። ከምዚ ናይ ሎሚ ኣይኮነን። ዋ፣ ሎሚ ደኣ ሰሓቕን እልልን፣ እዋ። በብዓይነቱ ክዳን እናቐየርካ እናተሓጎስካ እዩ ሎሚ። ሽዑ ጓልካ ክትከይድ እዋ። ትመውት ደላ እዩ ዝመስለካ። ከምኡ እዩ ዝመስሎም ነይሩ ሽዑ። እዋ። ሕጂ እኮ መቃልዒ ዝበሃል ተሪፉ ሃና። ቀደም ገንዘብ ከፊልካ ኢኻ ሰይቲ ክስቶ ክሪኣ ኢልካ ትኣቱ። ሎሚ ግን ቅድሚ ክልተ ቀነ ኣብዚ ጽርግያ ኣብኡ ልክዕ ከምዞም ተዋሳእቲ ስእሊ ክሰኣሉ ገለ ሰብኣይን ሰበይትን እወ መርዓውቲ እዮም ዝብሉኻ ሎሚ ቅድሚ ክልተ ቀነ ኣትሒዝካ ኢኻ ትፈልጦ። ቀደም ግን እሳ ይትፈልጦ እሱ ይፈልጣ። እቲ ዓዲ ምሉእ ኸኣ ምንታይ ትመስል ትኸውን ኢሉ ክርኢ መቃልዕ ኢሉ ሕጂ ከም ባህሊ እዚኣስ ተሪፋና ማለት እዩ ካብቲ ናይ ቀደም ክብርታትና። እወ ክብሪ እዩ። እወ። ንሰን እተን ደቂ ኣንስትዮ ምኸበራ። እቲ ጅግንነተን ክብረተን እኳ ምስአን እንተሃለወ ሕጂ እወ። እቲ ናይ ቀደም ግና ከምዚ ሕጂ ክትሪኦ ከለኻ ዳርጋ ማለትሲ ከምኡ ዶ ኾን ጥዕም ትብል። እቲ ናይ ቀደም። ኣይብተኽን እቲ ኪዳን። እወ፣ ኣይብተኽን እዩ። እቲ ኪዳን ኣይብተኽን እዩ። ምስ ኪዳንካ ክትነብር ኢኻ ትደሊ እምበር እዋ። ክትፈላለ ወይ ድማ ከምዚ ከምዚ ክትብል ኣይትደልን ኢኻ። እወ፣ ሕጂ እስከ ምኻድ ኮይኑ ድዩ ኣብ ስድራ ምስ መጻኺ እቲ እንዳበኸዩ ይፋንዮም ከለዉ ምምላስ ምስ ኮነኸ ተሃንጢኹሉ ዶ መሓዙትኪ፣ ስድራኺ፣ ኣዴኺ፣ ኣሕዋትኪ ክትርኢ? ከመይ ከ ጸኒሖምኺ? ጽቡቕ ጸኒሖምኒ። እወ። ምስ ተመለስኩ ኩሉ እዩ ዝመጸካ ክርእየካ። እወ፣ ዓዲ ምሉእ። ካብ እቲ እንዳሓመኻ ምስ ተመለስካ ኣብ ገዛኻ፣ ኣብ እወ። ስድራኻ ምስ መጻእካ፣ መሓዙትካ መጻኻ፣ መርዕት መጻኻ፣ ከምኡ እውን ዕርኹ ሓውካ መጹኻ። ኩሉ እዩ ዝርእየካ። እወ። ተመሊሻ ኢሎማ እናተባህለ፣ ከምዚ ሃንዛ ዝበሃል ነይሩ ቀደም፣ ሕጀን መጻኻ ኣዴታት፣ እወ። መርዓት ተመሊሻ ተባሂሉ፣ ሕንቃቐ ነይሩ፣ ክብሪ ነይሩ። እወ፣ እቲ ምንፍፋቕ። ሕጂ ንኣብነት ሃና ተመሊሻ ተባሂሉ፣ እወ። መጽያ ድያ? እወ፣ መጽያ። እምባጋ እሳይ ንሰደል። እወ፣ ኣቲ ብክዖ ሒዝና፣ እዚ ሕምባሻ ሒዝና ክንከዳ። እወ። ሃንዛ። ሃንዛ ሒዝና ክንከዳ። ይብላ። ሃንዛ ሕጀኒ መጻኒ። እወ። መርዓት ምልሰት ኮይነስ፣ ሃንዛ ሕጀኒ መጻኒ፣ ብስድራይ መጽየ። እወ። እዚ ክብሪ። ክብሪ እዩ፣ እቲ ምትሕቑቋፍ እዩ፣ እቲ ምክብባር ማለት እንድዩ። ክንደይ ጌርኩም ሽዑ ምስ ተመለስኪ? ናብ ስድራ ምስ ተመለስኪ? ምስ ስድራይ? እወ። ዓመት ገይረ። ዓመት? እወ። ወይለ፣ እሞ መርዓዊ ኸዳ? ኣብ ገዝኡ ጸንሕ። በቃ? እወ። እሞ እቶም ስድርኡ ኸ? እሱ እውን ጻወሮ ዶ? ምኽንያቱ ካብ ዘይፈልጦ ፍቕሪ ዝበሃል ነገር ኣብ ኣእምሮኡ ሓዊሱ ኣሎ። ሕጂ እዚ፣ እሞ፣ ዓመት ከመይ ይኸውን ሕጂ? እቶም ስድራ ድዮም ዝመላለሱ? ኣቦ የማነ ኸ፣ ምኽንያት እንዳገበረ ዶ መጻኪ ማለት እዩ? እወ፣ ሓማተይ ማራ ትፈትወኒ። እወ። ዋላ ክሳዕ እዛ ትማል ድሕሪ ናጽነት እያ መይታ። እወ። ማራ ትፈትወኒ፣ ማራ፣ ማራ። እወ። ሕጂ እንዳፈተወትኒ ከላ ትመጽእ እያ። እወ። ኣብ ስድራይ ትመጽእ እያ። ወላ ተሰነይ ትመጸና ነይራ፣ ዋላ ኣብ ኩሉ ትመጽእ እያ ሓማተይ። እወ። ንሱ ኸዓ ምስ ፍቕሩ ከሎ ከይፈተወ ይጽመም ማለት እዩ። በቃ። እምበር እቲ ፍቕሪ ኣብ ቦትኡ ኣሎ። እወ፣ ኣነ መገዲ ክምዓድ ውዕል፣ እንድሕር ገዛ፣ ወላ ማሕረስ ተወፈረ፣ ነታ ደኣትወላ መንገዲ ናይ ኣድሪ ክምዓዱ ከምዚ ክብል ውዕል። ይኣቱ ዶ ሕጂ? እወ፣ እወ። ተተቐልቀለ ሕጉስ ይብል። ንግሆ ቆሪሸ፣ ምስኡ ቆሪሸ እንድሕር ተርፍ ኣልያታ እንጌራ ኣይበልዓን እየ፣ ክሳዕ ንሱ ዝኣቱ። በቃ። ንሱ ምስ ኣተየ ዝበልዕ። ንሱ ከይኣተ እንጌራ ኣይበልዕን እየ። ኣቦ የማነ እስከ ኣቋውሙ ሃና። ኣነሲ ኣርኪበሉ እንዴ? ኣነ እቲ ዓበይቲ በዓል ወልደኣብ ኣነ ኣርኪበሉ እየ። እዚ ተዓዛባይ ኣብ ሙሉእ ዓለም ኮይኑ እዩ ዝዕዘበና ዘሎ። እቲ ሌላ ምስ እዛ ስድራ ገድሊ እንዳ የማነ ኢና ነላልዮ ዘለና። ኣቋውማ ኣቦ የማነ ሽዑ ከመይ ነይሩ እስከ ትዝክርዮ ዶ? ረኣየክ ዶ እቲ ናይ ንእስነቱ? ርኢኻ ኣይምኖን። በቃ። እዋ። ርኢኻ ኣይምኖን። እዋ። ጽቡቕ፣ ምጭው፣ ወናም፣ ኩሉ ፈትዎ እዩ ነይሩ። ኣነ ጥራይ ደይኮንኩስ፣ እዋ። ንየማነ ዘይፈቱ ኣሎ ማለት ሓሶት። እዋ። ወኒ ምንታይ እዩ? ኣብ ጓይላ ድዩ? እወ። የማነ ሓደ ፍትው፣ ሓደ ጽቡቕ መልክዐኛ፣ ወናም፣ ከበሮ እንተሃረመ ወናም፣ ተሳዕስዐ ወናም፣ ተሓረሰ ንፉዕ ዘይምኖ እዩ ነይሩ የማነ። ኩሉ ኸዓ ፈትዎ። መርዓ ክግበር እንከሎ ንየማነ ከም ቆጸራ እዮም ዝሕዝዎ፣ ማለትሲ ዕንጨይቲ እዮም ዘውድቑሉ። እወ። ንኣብነት ክልተ ሰለስተ መርዓ ግበር እንድሕር ሃልዩ ዕንጨይቲ ውድቑሉ። እወ። ንኣብነት ኣብ መጺጽ በጺሕካ ይበሃል። እወ። ኣብኡ ወፍር መርዓ። ኦኬ። ስለምንታይ? ሳዕሳዓይ ሃራማይ ወቃዕ ከበሮ፣ ከበሮ ጽቡቕ ወቅዕ፣ ጽቡቕ ስዕስዕ ስለ ዝነበረ። ብዛዕባ ናይ የማነ ጥራይ ከዕልል እንድሕር ኮይነ፣ የማነ ፍትው እዩ ነይሩ። ተሓረሰ ዘእቱ፣ እንተጥረ ዘፍሪ፣ እንተሳዕስዐ ውጁህ፣ ከበሮ እንተሃረመ ውጁህ፣ መልክዑ ቅጭን እዩ ነይሩ። ቅጭን እዩ። ነዊሕ ድዩ ኣቦ የማነ? እወ፣ ነዊሕ ብጹሕ። ጉልቡት እዩ። ነዊሕ ጉልቡት። ጉልቡት እዩ። ጉልቡት ኣሎ፣ ጉልቡት እዩ፣ ቀይሕ እዩ። እወ። ጽቡቕ ጸጉሪ እዩ። እወ። እወ። ኩሉ እቲ ክውሰድ ዘለዎስ ወሲድዎ እዩ። እወ። ኣብ ሃና ጥራይ ኣይኮነን። ንሱ እምበር ይበልጽ ካባይ። ንሱ እምበር ሽኩር። እወ። ገይ ሽኮር ኮይኑ እንዳ ፈትየዮ፣ ኣፍቂረዮ። ኣየርከብናሉን እምበር ከም ዝበልክዮ፣ ኣቦ የማነ እስኻ ክንብሎ እንድዩ ጽቡቕ ነይሩ። ግን እዚ ዛንታ እዚ እንዳበልና ጥራይ ምሽርራፍ መጺኡ ምጉድዳል። ካልእ ኸ ናይ ኣቦ የማነ ትዝክርዮ እስከ? የማነ ጻዕረኛ፣ ፈታው ደቁ፣ እወ። መኽበር ደቁ፣ ምስ ደቁ ይስዕስዕ። ምስ ኣተወ ንኣሽቱ ከለዉ በዓል ተወልደ እንዳሓንገሮም ይስዕስዕ። መፍቀር ሓዳሩ እዩ ነይሩ። ናይ ብሓቂ መፍቀር ስድርኡ እዩ ነይሩ። ፍቱው እዩ ነይሩ የማነ። ኣብ ስድርኡ? ኣብ ስድርኡ ፍቱው፣ ፍቱው መራ። ዘይህከ እዩ ነይሩ። ክሳዕ ንኸይድ ካብቲ ዓዲ ማለት። ኣብቲ ዓዲ ምስ ከድና ኸዓ መራ ካብ መጠን ዝሓለፈ ፍቱው፣ ኣብ ዝኸዶ ፍቱው እዩ ነይሩ የማነ። እወ፣ ባህሪ እዩ ማለት እንድዩ? እወ፣ እቲ ባህሪ ናቱስ ፍቱው እዩ። መፍቀር ደቁ፣ መፍቀር ሓዳሩ፣ መፍቀር ኣዲኡ፣ ኣሕዋቱ እዩ ነይሩ የማነ። ማራ። ኣብ ሃገር ከይበጻሕና ማለት እየ። እወ፣ እወ። እወኒ። ለዋህ እዩ። ለዋህ እዩ። ኩብሉሲ፣ እቲ ባህርያቱስ ንሕናስ ንፈልጦ እንዲና፣ እቲ ዘይፈልጦ ነቦ የማነ እምበር። እወ። እወ። ማራ ፍቱው እዩ ነይሩ፣ ለዋህ ከኣ እዩ። እወ። ኣዲኡ ፈቱ፣ በዲኡ እዘዝ፣ ኣሕዋቱ ፈቱ፣ ኣቦኡ ምስ መተ ንኣሕዋቱ ንሱ ይዕብይዎም። በቃ። እወ። ማራ ፍቱው እዩ ነይሩ የማነ። ክኢላ ከኣ እዩ። ንውጥፎ ይብሉን። ሓንቲ ይጠፍኦኒ ኩሉ ብስራሕ ይኹን ዋላ በዚ ናይ ቅድም ዝነበረ ናይ ዝነበረ ባህሊ ኢደ ጥበብ ይኹን ናይ ሕጂ ኢደ ጥበብ ዘይኮነስ ናይ ቀደም ዝነበረ ንኡ ዝጠፍኦ የለን የማነ። ፈተዊ ነይሩ። ሕጂ መርዓት ምልሶት ኮንኪ ድሕሪ ዓመት እቲ ትፅቢት ከም ዘይሕለፍ የለን ሓሊፍዎስ መፂኽዮ ኣለኺ ተራኺብኩም ድሕሪ ዓመት። ሓዳርኩም ዲኹም ትወፁ ሕጂ? ኣብዚ ከዓ ሓማት ኣሎ፣ ንዕልትላ ሓሙት ኣሎ። እስከዞም እንዳ ሓሙኺ ኸ ከመይ እዮም? እንዳ ሓማይ ብዛዕባ ናተይ ኩሎም ፈቱኒ፣ ኩሎም ኣፍቅሩኒ። ሓማተይ ትፈትወኒ መራ ካብ መጠን እንዳሓለፈ። ትቆነኒ፣ ጥሽ ተበኣኒ፣ ትፈትወኒ፣ ኩሒላ ክትርእየኒ ትደሊ። እወ፣ ቆኒና ኩሒላ ነዛ ዓይና ክትርእየኒ ትደሊ። መራ እንታይ እሞ፣ ብምንታይ እሞ ክግለጽ እዩ? ኣብ ስራሕ ኸ እተወትክ ዶ? እቲ ክእለት እቲ ናይ ኣደ ዝበሃል ከ ገዛኹም ወዲእኽዮ ኣትሒዛ ሰዲዳትክ ድያ ኣዴኺ? ሓማትሲ ትፍትን እያ እዩ ዝበሃል። ኣነ ቅድም ኣብ ኣደይ ምህርቲ እየ። መጎጎ ይኹን ካልእ ይኹን ምህርቲ እየ። መጥሓኒ ብኢድካ እዩ ዝጠሓን ነይሩ። ንሓማተይ ኣኽቢራ ነይረ፣ ኣኽብራ ንሓማተይ ኣነ። ካብ መጠን እንዳሓለፈ ኣኽብራ። እሳ ከዓ ትፈትወኒ ስለ ዘኽብራ። ሕጂ እቲ ዝነበረ ባህሊ ናይ ንዕልቲ ፈተነ ገለ ኸ የለን? የብለይ ንዕልቲ። ኣይ፣ ሞ ዕድል እዩ። ኣወዳት ጥራይ እዮም፣ ደቂ ተባዕትዮ ጥራይ እዮም። ጓል ኣንስተይቲ ይብሎም። ሓቂ ድዮ ከምኡ ዝበሃል? ንዕልቲ እያ ሽግር እዩ ዝበሃል። ንሰይቲ ወዲ። ይበሃል። ንዕልቲ ሕማም ኩርምቲ ይበሃል። ኣነ ግና ስለ ዘይነበረትኒ ክብል ኣይክእልን እየ እምበር፣ ከምኡ ይበሃል። እቲ ምስላስ ንዕልቲ ሕማም ኩርምቲ ኣሎ። ሕጂ ሓዳርኩም ወፃኹም ዶ ሃና? እወ፣ ሓዳርና ወፂእና። ኣብኡ እቲ እንዳ ሓሞ? ኣብቲ እንዳ ሓሞይ ሓዳርና ወፂእና፣ ገዛና ሰሪሕና። ፅቡቕ ነርና ማለት። ሓዳርና ወፂእና፣ ሓረስታይ እንድዩ። ካብኡ መሬትና ወሲድና፣ ዝዝራእ ማለት መቒልና ካብ እንዳ ሓሞይ። ንሕና ንሓርስ፣ ንሕና ንዘርእ፣ ንሕና ነእቱ። እወኒ ሽዑ እዩ ከይወለድኩ ማለት እዩ። ሓዳርና ምስ ወፃእና እዩ ተወሊዱ ተወልደ። ሰፊሕ ድዩ እቲ ሕርሻ? እወ፣ ሰፊሕ እዩ። መራ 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 ሰፊሕ እዩ። ንፉዕ ኣቦ ሓጎ ነይርዎም። መራ መሬት ኣለዎም። ናይ በዓል ኢራዋራ ባሕርን ከበሳን እዩ። ሕጂ ባሕርን ዓድን ኢና ንሓርስ። ባሕሪ ንወርድ ብሓደ እናተፃወትና እናተጓየና ንኸይድ ምስኡ ምስ የማነ። እኽልና ኣእቲና ዓዲ ንኣቱ። ከምዚ ነይርና። እንታይ እንታይ እቲ እኽሊ? ናይ ባሕሪ ዕፉን ንስርናይኒ ስገምኒ። ሰለስቲአን ንሕና ንዘርአን ነበርና። ዕፉን፣ ስርናይ፣ ስገም። እዚ ኢና ነእቱ ካብ ባሕሪ። ካብ ባሕሪ። እወ፣ ካብ ዓዲ ኩሉ ኣሎ ዝበሃል እዩ ዝኣቱ። ኣብ ባሕሪ እዚ ባሕሪ ግና ኣብ ዓዲ ኩሉ እዩ ዝኣቱ። ኣብ ባሕሪ ስገምን ዕፉኒ ስርናይኒ። ሰለስተ ዓይነት እየን። ከምኡ እዩ እቲ መሬትና ናህና። ምራራ ትፈልጦ ዲኻ? ምራራ፣ እወ። እወ እዩ። ጫካ። ምራራ እዩ። ሽዑ እሞ ከዓኒ ልሙዕን ጫካን ስለ ዝኾነ ሽሻይ መሊኡ እዩ። ኣብ መናብሮ ፀገም ዝበሃል የለን። የለን። ምስ ናይ ስራሕ ብቕዓት ናይ ኣቦ የማነ። የለን። የለን፣ ፀገም ዝበሃል የለን። ድሓር ብዙሕ ክኢላ እዩ። ፍቱው ከዓ እዩ ነይሩ። ፍቱው እዩ ነይሩ፣ መራ ፍቱው እዩ ነይሩ ተልጎስ። ፍቱው እዩ ነይሩ። ሕጂ ከምቲ ብዕላል ምስ ተወልደ እውን ነዊሕ ዕሊልናሉ እንዲና። ኣቦ የማነ ምስ ጉብዝንኡን ምስ ሓይሉን ሓረስታይ እዩ፣ ሃዳና እዩ፣ ገለ ኩሉ እዚ ትዝክርዮ እስከ። በዓል ተወልደስ ደሓር እዮም እውን ኣርኪቦም። እስኺ ኸ ብቆልዓኺ እሞ ኸዓ ብጎበዙ ዘርከብኩሉ። እስከ እቲ ኣቋምኡን ኣዋፍርኡን መዓስ ወፍር፣ በየን ይኸይድ፣ እንታይ ሒዙ መፅእ? እስከዚ ከም ምዕላል እስከ ዘክርዮ። እወ፣ ወፍር ዕንጨይቱ ሒዙ ኣቱ። ጓይላ ኸይድ ለይቲ ትጽውት ሓዚሩ መጽእ። ከምዚ ስለምንታይ ከድካ፣ ስለምንታይ ጓል ኢኻ፣ ስለምንታይ ወፊርካ ኣቲኻ ዝበሃል የለን። እወ። ሰብኣይ ከይዱሲ ጓይላ ተጻዊቱስ ስለምንታይ ጓይላ ሓዚርካ ድብል ቅነ ድበሃል ኣይነበረን፣ ኣይፍለጥን እዩ። ኣይፍለጥን እዩ። ትጽውት ይሓድር ይመጸኒ። መርሓባ ኢለ ቅበሎ። በቃ። ነውሪ ኸዓ ሽዑ ተጻዊትካ ዳኢኻ ትመጽእ እምበር ጓል ሒዙ፣ ጓል ኣፍቂሩ፣ እንታይ ፈጢሩ ዝበሃል ኣይነበረን። ቀደም ኣይነበረን። ኣይነበረን። እወ። ስለዚ ኣይነበረ ተኣማሚንካ ኣለኻ። እወ። ኣይነበረን ስለ ዝኾነ። እታ ሓንቲ ኣሚኑ ንሳ እያ ናቱ። እወ፣ ንሳ እያ ናቱ። ንሱ እዩ ናታ። ከምዚ ናይ ሎሚ ኮን ዶ ኾን ከይዱ ኸውን ዝበሃልሲ የለን። የለን። ኣይሕሰብን እዩ። ኣይሕሰብን እዩ። ኣይሕሰብን እዩ። ኣይሕሰብን እዩ። ሕጂ ናይ ገዛእ ርእስኹም ሓዳር ናብራ ጌርኩም ኢኹም? ንሕና ጌርና ኢና። ሓዳርና ወፂእና፣ ናብራና ወዲእና ኢና። ወደይ ተወሊዱ፣ ወድና ንሓቁፍ ንሓዝል ነዚ። እንተወልደ። ሰላምታ ንዓኺ ካብ ኣኽራን ትዝታ፣ ካብቲ ጽኑዕ ዕርደይ ናይ ጭቁናት ዋልታ፣ ካንዲ ኣኺሉ። ጓይላ ብጓይልኡ ኣብ ምድሪ መንሳዕ ኣብ በዓል ኢራ ኸኣ፣ ጓይላ ስቕ ኢልካ ጅምር ግድፍ የለን፣ ምድሪ ዝወግሕ እዩ ዝበሃል። ፍሉጥ ባህሊ ኣለዎም። ንወናም ኣጉሊሑ ዘውፅእ እንድዩ። እስከ፣ ኣቦ የማነ ካብ ዝዝከረሎም ኣብዚ ባህሊ እቲ ጓይላ፣ ጓይላ እዚ ሓዲሩ መፅእ። ከመይ እዩ ናይ በዓል ኢራ ናይ መንሳዕ ጓይላ? ኣቦ የማነ ኸ ካብዚ እንታይ እዩ ክእለቱ? ከበሮ ኣሎ፣ ሳዕስዒት ኣሎ፣ ኩሉ እስከ ክሳይ ግበር እዩ። እወ፣ ከበሮ ኣሎ፣ ስዕስዒት ኣሎ። ሕጂ እቲ ስዕስዒት ካብ ኢራስ ንመንሳዕ ከይዱ እዩ ዝፃወት ዝሓድር። እዋ። ሕጂ ወሊላ እዩ ዝበሃል ሽዑ። ወሊላ። እዋ። እዚ ወሊላ ከስካስ ዝብልዎ እዋ። ንሱ እዩ። ከስካስ እዩ ምሰን መንሳዕ። ከስካስ እዮም ዝፃወቱ። ነናቶም ኣዋልድ ኣለዎም። እዋ። ነናቶም ሕጂ እዮም ወሊላ ዝብሉ። እዋ። ናቶም ክብለካ ከለኹ ናይ ምስዕሳዕ እምበር ካልእ ኣይኮነን። እዋ፣ ምስዕሳዕ፣ እዋ። ኣብ ካልእ እንድሕሪ ከም ገለ ትንክፍ ተዘብላ ወይ እንተዝሓስባ ምቐትልዎ ወይ ድማ ድሕሪኡ ይቅልቀል ነይሩ እቲ ጓይላ። እዋ። ሕጂ ወሊላ ብል ነይሩ፣ ድረፎ ነይሩ። ነቦ የማነ? እወ። ወለለ፣ ወለለ፣ ወይ የማነ፣ ዛይደት ኣላት መስሎ ትትጋመ የብልዎ ነይሮም። ዛይደት ብትግረ ድዩ? ትበሃል ነይራ። ብትግረ እዩ። እወ። ላለ፣ ወላለ፣ ወይ የማነ፣ ዛይደት ኣላት መስሎ ትትጋመ እብልዎ። እንታይ ማለት እዩ? ዛይደት ኣላ ኣብ ምስኡስ ትመክር ኣሃ። ማለት እዩ። ኣብቲ ወሊላ። ወሊላ፣ እወ። ንሱ ኸዓ እንታይ ይብል? ይብል ንሱ። እንቲ እግሊ ትምጺኒ እሲት ወበጽሕ መንደላይ፣ ኣነ እግሊ ይምጻኪ ሕጉዛና ወሽቃ ይብል ከኣ እሱ። ኣነ ከይመጸኪ እዋ። ሰራሕተኛ እየ ይብላ። እዋ። ንሱ ከይትመጽኒ ኸዓ ምስ ተመርዖት እዩ እዚ። እዋ። ሰይቲ ጎበዝ ኢኺ፣ ሰይቲ መንደላይ ይብላ። ሰይቲ ጎበዝ ኢኺ ማለት ሰይቲ ጎበዝ ኢኺ፣ ሰይቲ መንደላይ። ኣይትመጽንን ኢኺ ብላ። እዋ። እዋ። ናፊቐኪ ኣለኹ ማለት እዩ። ሕጂ እዚ እቲ ጓይላ እዩ ዝናፍቕ ዘሎ እምበር፣ እዋ። ትፃወት ስለ ዝኾነት ምስኡ። ኦኬ፣ መሳዕስዕቱ። እወ፣ ነቲ ስዕስዒት እዩ ዝናፈቕ ዘሎ። እሱ እዩ ዝናፈቕ። ስዕስዒት እዩ ዝናፈቕ ዘሎ። ብዓይኒ ፍቕሪ ዝመስል ገይሮም ገልፅዎ ማለት እዩ። እወኒ፣ ከምዚ ሕጂ ፍቕሪ ገለ መድሎ ኣይኮነ። እዋ። ፍቕሪ ዘይኮነስ ዓይነት ጓይላስ ፍቕሪ እዩ ማለት እዩ። እዋ። ሕጂ ከምዚ ነይሩ። ፍቱው ነይሩ ጓይላ ዝፃወት። እዋ። እስከ እቲ ህይወት ከምዚ እዩ ነይሩ። እወ። ከምዚ እዩ ነይሩ። ካብዚ እዛ ስድራ እዚኣ እንታይ፣ ተወልደ ተወሊዱ ኣሎ። ሕጂ እቲ ህይወት፣ ህይወት መንእሰያት እዩ፣ ምቁር እዩ ዘሎ። ኩሉ ነገር ጥዑም እዩ ሽዑ ግዜ። እስከ ሃና፣ ካብዚ ጥዑም እዚ ክንደይ እዋን ገበረ እዚ ጥዑም እዚ? ሽዑ እንታይ ንናበይ ኮነ? እቲ ከመይ ስድራ ከመይ ቀጸለ? እስከ ኩሉ ብስሩዕ ዕልልና። ስድራ ቀጸለ። እቲ ፍቕሪ ኣብ ቦትኡ፣ እቲ ሰሓቕ ዕላል ኣብ ቦትኡ፣ ምዉቕ ገዛ፣ ምዉቕ ስድራ ቤት፣ ፈተውቲ ደቆም፣ ንሕና ከማን ሕሉፍ ፍቕሪ ዘለና። በረኻ ዒሉ ክኣቱ ከሎ እግሩ ሓጺበ እሳለሞ ነይረ። ንኽብሪ እግሩ ሕጽብ ኣቢለ ስልም ኣብሎ። እንድሕር ሰብ ዘይረኣየኒ ኸዓ እታ ኢዱ ስዕም ኣብል። ሰብ ተዘይሃልዩ። ሰብ ተዘይሃልዩ። ሰብ እንተሃልዩ ይቀርባኒ እታ ኢዱ። ተወሊዶም። ተወልደ ተወሊዱ እንዲ ደሎ፣ ሃብቶም ተወሊዱ። ካብኡ ስድራ እናቐጸለ ምስ ከደ ኸዓ፣ ከም ዝብለካ ዘለኹ፣ ኣብ ጉዕዞ ኮይና ማለት እዩ። እወ፣ ዝዓበኹም ዓዲሲ ሕጂ ናይ ኣቦ የማነ ምኻድ ድዩ ኮይኑ? የማነ ምስ ከይዱ፣ ሓዉ ጸዊዕዎ ከይዱ። ኣነ ብድሕሪት ተሪፈ ነይረ። ኣደይ ክኸይድ እየ ምስ በልኳ፣ ኣይትኸድን ኢኺ ኢላትኒ። እቲ ሓሙተይሲ፣ ቆልዑትኪ ሒዝኪ ጥብ ትብሊ ትመጽና ኢሉኒ። ኣልግድር። ሓዉ ምስኡ እዩ። ኣጽኒዑ ኣይጸናሕናን እዩ። ሕጂ ነደይ ኣደይ ኢለያ ዓዲ ከይደ፣ ነዚ ወደይ ሒዘ። ኣደይ ኢለያ፣ ክኸይድ እየ። ኣበይ ክትከዲ? ተሰነይ ክኸይድ እየ። ክፋኖ ኢለ ዝመጽእ ዘለኹ በደይ። ተሰነይ ክኸይድ እየ። እንታይ ክትገብሪ? ዋ፣ ንዒ ኢሎምኒ፣ ጸዊዖምኒ። ንሱ ክንዲ ዝመጽእ ንስኺ ክትከዲ ኣይትኸድን ኢኺ፣ ንሱ ክመጽእ እዩ። ክኸይድ እየ። ኣነን ኣደይን ክንበኪ ሙሉእ ለይቲ ሓዲርና ማለት እዩ። ኣይትኸድን ኢኺ ኢላ። ሕጂ ክኸይድ እየ ኢለ ምስ ገደድኳ፣ ሓወይ ነይሩ፣ ከተብጽሓ ኢኻ ኢላቶ፣ ዒላ በርዕድ ከተውርዳ ኢኻ ኢላቶ። ሓማተይ ከኣ ክትመጸኒ ኣብ ዒላ በርዕድ ማለት እዩ። ሕጂ ሃኒ ክትከይድ። በሊ ክደርፈልኪ ኢላትኒ ኣደይ፣ ናይ ኣደይ እየ እታ ሕጂ ድብላ ዝጸናሕኩ። እንታይ ኢልኪ ክትደርፍለይ ኣደይ መዓረይ ኢለያ። ተብልኒ ኣለኺ ስልምልም፣ ተብልኒ ኣለኺ ስልምልም፣ መዓልቲ ርእየኪ ለይቲ ሓልም ኢላትኒ። ዘንጊ ብሩር ቀለቤት ናሲ፣ ዘንጊ ብሩር ቀለቤት ናሲ፣ እዝግሃቦ ምስ ጓለይ ድምሲ ኢላ እናበኸየት እያ። ሳራግዶ ናቲ ሳራግዶ፣ ሳራግዶ ናቲ ሳራግዶ፣ ደለኹያ ብኽንደይ ትእቶ ክብለኪ እየ። ከይትጠልምኒ እናለህኒ ከይደ ማለት እዩ። እዚኣ ናብ መን ኣሳጊረ ኣነ ሕጂ? ኣብ የማነ። እታ ምፍልላይ ምስ እንዳ ስድራን እንዳ ሓሙን መጽዩ። እቲ ዝፈላሊ ግዜስ መጽዩ ማለት እዩ። ሕጂ ሃና፣ ክልቲኡ ገደል እንድዩ። ከምዚ ላም ተወለደት፣ ሓዊ እንተወለደት ከይትልሕሶ ነደደት፣ ከይትገድፎ ወለደት እዩ። በዚ ኣዴኺ ትፋነውያ ኣለኺ። እዛ ሓንቲ መዓልቲ ተፈሊኽያ ዘይትፈልጢ፣ ኣብ ንግደት ድዩ ዳእመት ድዩ ቆልዑትኪ ሒዝኪ ትኸድያ፣ ኩሉ ሻዕ ትርእያ። ብዓቢኡ ከኣ ንዝዓበኹሉ ዓዲ እዩ። እቲ ከመይ ኢኺ ክትክእልዮ ሕጂ? ተበገሲ ምስ በሉኽስ ከመይ ኢኺ ክትክእልዮ? ምኽንያቱ ምስ ኣዴኺ ክትበኽያ ኣውጊሕክና። ወላዲት እያ። ከመይ ትኽእልዮ እስከ? እቲ ምርጫ ከመይ ወሲድክዮ? እቲ ምርጫ ካብ የማነ ተፈልየ ከዓ ክነብር ስለ ዘይክእል፣ ካብ የማነ ካብ ዝፍለ መመፀሪየ ክደይ። ኣነ ካብ የማነ ተፈልየ ክነብር ኣይክእልን እየ። መመፅየ ግና ይርእየኪ ንዓኺ። ቀሊል መገዲ መሲልኒ፣ ቀረባ መሲልኒ ተሰነይ። መመፅየ ክርእየኪ እየ፣ ሕጂ ደይ መርቕ ንጣሕ ክኸይድ ኢለያ። ንሓወቦይ ፀዊዓቶ፣ ንዓባ እዛ ጓል ሓውካ ኣይትኸይድ በላ ኢላቶ። ትርፍ በላ፣ ከምዚ ኢላ ትብገስ ኣላ እሞ በጃኻ እዛ ጓለይ ትርሕቀንላ ኢላቶ ንሓወቦይ። ኣደይ ተኸኣ ሽማ፣ ተኸኣ። እናደለየቶ፣ እናደለያ፣ ኣብ ዝኸፈለ ክንብላ ንሕና ኣይንኽእል ኢና፣ ትኺድ ሕደግ እያ ኢልዋ። ካብዚ ቀደም ናይ ሓሙተን መዓት እየን ከኽብራ ነይረን። ተሓባቦይ ከምኡ ምስ በላ ሕጂ በኽያ ጸሓፋኒ ይሃኒ። ኣነ ኸኣ እናመረረኒ ካብ ኣደይ ክፍለ ከለኹ ልዕሊ ኣደይ ስለ ዝርኤኽዎ እቲ ኪዳነየ እምበሪ መሪሩኒ እዩ ነይሩ ካብ ኣደይ ክፍለ። ኣይክእልን እየ። ዋላ ካብ ሓማተይ ክፍለ እውን ኣይክእልን እየ። ግና ኣይከመደን። ኣደ ዝያዳ እንድያ። ኣደይ ክትበኪ ከላስ ተሰሚዑኒ እዩ ነይሩ። ደይኮን ኮይኑኒ ግና ከይደ። እናናፈቕኩ እንዳበኸይኹ ከዓኒ ሳልሳይ ወሊደ ማለት እዩ። ተሰነይ። ክንደይ ጌርኩም ኣለኹም ምስ ኣቦ የማነ ካብ ትፈላለዩ? ሕጂ? እዋ፣ ሽዑ። እቲ ሽዑ? እዋ። ጥቅምቲ ኸይዱ፣ ሕዳር፣ ታሕሳስ፣ ጥሪ። 3 ወርሒ። 3 ወርሒ እየን። እዘን 3 ወርሒ መሪረናኒ። እወ፣ 3 ወርሒ። ሕጂ ኣብ ማሕረስ ኣሉ ወፊሩ ክኣቱ ከሎ ክሳብ ትሕልዊ፣ እቲ ፍቕሪ ካብ ብቆልዓኺ ዝያዳ ኣዝዩ ዕምቆት ኮይኑስ ሓንቲ ሰዓት እውን ክትፈላለየሉ ዘይትኽእል ደረጃ ከም በጺሕኩም። እወ። 3 ወርሒ ሓቂ ከቢድ እዩ። ከቢድ። እወ። እንዳመረረኒ፣ እንዳበኸይኹ፣ ለይትን መዓልትን ንብዓተይ እንዳጸረኩ እየ ጸኒሐዮ 3 ወርሒ። እዋ፣ 3 ወርሒ። እዋ። ናብራ ባዕልኺ ኮንኪ ማለት እዩ። ኩሉ ባዕለይ። ማለትሲ፣ እቲ እኽሊ ቀሪብለይ ኣሎ። እዋ። ካልእ ደድልየኒ ይብለይኒ። ዕንጨይቲ ብገዛይ መሊኡ ኣሎ። ሓንቲ የድልየኒን እዩ። ማይ ወሪድካ ገዛኻ ምእታው እንተዘይኮይኑ፣ ኣነ ጽዒረ ደምጽኦ ዋላ ሓንቲ የለን። ኩሉ ቅሩብ እዩ ብገዛይ። እዋ። ግና ናፍቖት እዩ ደብክየኒ። እዋ። ናፍቖት መረኒ ይበኪ። ንብዓተይ ተነጺፋ ሓድር ለይቲ። ብኮተር ናፍቖት። እዋ። ብድድ ዘበለትክሲ፣ እዋ። እዚኣ ምጽእ እንድሕር ተባሂሉስ መዓስ ከመይ ትርእዮ ጥራይ እዩ እቲ በቃ። ዘጓየየኪ ዘሎ። ሕራይ ሃና፣ ነዊሕ ጉዕዞ እዩ፣ ዘይትፈልጥዮ መንገዲ እዩ። ምስ እንዳ ዓለቦኽስ ተፋኒኹም፣ ሓወቦኺ እሚኑ ቅባጸት ኮይኑ፣ ምኽንያቱ ካብ ኪዳንካ ተፈሊኻ ምንባር ስለ ዘይከኣል። ከመይ እዩ ሕጂ እቲ ምድላው? ከመይ ኢልኪ ክትከዲ? ኣውቶቡስ ድያ? ኣበይ ኢኽን ክትስቀላ? መን እዩ ክሕግዘኪ? ካብ ስድራ ተፋኒኺ ጠቕሊልኪ ከኣ እቲ ዝዓበኽሉ ኪዳን ዝመስረትኩሉ፣ ቆልዑ ዝወለድኩሉ ዓዲኺ ክትፋነውዮ። እስከ ካብ መሰረቱ ኣዕልልና ነዚ። ክብገስ እንከለኹ፣ ንዓደይ ገጸ ክኸይድ እንከለኹ፣ ንሓማተይ ዒላ በርዕድ ጽንሓኒ ጽባሕ ኢለያ። ፈሊጣ ኣላ፣ እሳ ሓማተይ ፈሊጣ ኣላ። ዒላ በርዕድ ክትጽበየኒ እያ ማለት እዩ። ኣነ ኣንጊሀ ቀረባ ስለ ዝኾነ ካብቲ ዓዲ ንዒላ በርዕድ ቀረባ እዩ። እወ። ኣንጊሀ ሓወይ ሒዙኒ፣ እቲ ሓሊፍናያ እንዲና እቲ ብኺ ሓዲርካሲ። እወ። ሒዙኒ ሓወይ ዒላ በርዕድ ወሪዱ፣ ሓማተይ ኣብኡ ጸኒሓኒ፣ ምስ ሓማተይ ከድና ማለት እዩ። እቲ ስንቂ ብዙሕ ኣድላይ ኣይኮነን እዩ። እወ። ሓናብሹ እዩ ነይሩ። ሕምባሻ ሒዛ መጺኣ ሓማተይ፣ ኣነ እውን ካብ ኣደይ እውን ሕምባሻ ገይራትለይ። ሕምባሻና ሒዝና፣ ሕምባሻ እናበላዕና ማለት እዩ። ብባቡር ኢና ከድና ሽዑ። ባቡር እያ ነይራ። ክሳዕ ኣቕርደት ባቡር እያ ነይራ። ክሳዕ ኣቕርደት ብባቡር ከድና። ካብ ኣቕርደት ሰተያ ተሰቒልና ማለት እዩ። ባቡር ኣበይ ተሰቒልክን? ሓጋዝ፣ ኣብዚ ዒላ ከረን። ከረን። እወኒ። ካብ ዒላ በርዒድ ከ? ካብ ዒላ በርዒድ ኣውቶቡስ። ሓሓዴኽን ሓዚልክን ማለት እዩ? እወ። ኣብኡ ጸኒሓኒ ሓማተይ ኮፍ ኢላ። እወ። ኣነ ለይቲ ወሪደ ኣውቶቡስ ከይመጸት ከላ። ኣውቶቡስ ምስ መጸትና ሕጂ ተታሒዝና ከረን ወሪድና፣ ካብ ከረን ባቡር ተሰቒልና፣ ኣቕርደት፣ ካብ ኣቕርደት መሊስና ሰተያ ተሰቒልና ተሰነይ። እወ። ኣብ ሓንቲ መዓልቲ ኣቲኽን? እወ። ኣብ ሓንቲ መዓልቲ ኢና ኣቲና። ሕጂ እቲ መንገዲ ምንውሑ ኣገረመኪ ዶ? ምኽንያቱ ካብ ዓድኹም ዒላ በርዒድ ጥራይ ክትፈልጢ። መራ፣ መራ፣ መራ። እወ። መራ ጭንቀት ገይሩለይ ነይሩ መገዲ። እወ። ነዊሕኒ። ሕጂ ተሰነይ ምስ ኣተና፣ ሓትኑ ነይራ ንየማነ ኣብቲ ዓዲ፣ ጽቡቕ ገይራ ተቐቢላትና፣ ደቁ ሓቒፉ፣ ኣነ ግና እንታይ ኣምፂኡ፣ ከመይ ገይረ ኣብዚ ክነብር ድብል ጸልሚትኒ ናይ ብሓቂ። ምስ ረኣኽዮ ኩሉ ነገር ኣይ ነቲ ተሰነይ ምስ ርኢኽዎ። ንኣቦ የማነ እምበር። ተሰነይ ምስ ኣተኸንስ ተጸዊዑ ድዩ መጺኡ? እወ። ዋላ ክጽበ ጸኒሑ? ኖ፣ ኖ፣ ተጸዊዑ መጺኡ ካብ ስራሕ። እዋ። ምስ ሓዉ እንዲ ኣይታንቲ ዝሰርሕ ነይሩ፣ ዳርጋ ሕጂ ኣይታ መንኪና ኣብ ቁሩብ ወርሓት። እዋ። ኣይደንጎየኒ። ተጸዊዑ መጺኡ። መጺኦም ኣለዉ ተባሂሉ መጺኡና። መጺኡ፣ ዋ፣ ተሓጒሱ፣ ተሓጒሱ፣ ጽቡቅ ገይሩ ተቐቢሉና፣ ኩልና ተሓጒስና። ገጹ ምርኣየይ፣ ምስኡ ምርኻበይ ተሓጒሰ። እዋ። እቲ ዓዲ ግና ስደት ኮይኑኒ፣ እዋ። ሰንቢደ። እዋ፣ ርሒቐ፣ ጠፊኤ። ሕጂ ደኣ ኣብዚ ዓዲ እዚ ክቕመጥ ኣነ። ኣደ ኢላ ንሓማተይ፣ እየይ፣ ኣብዚ ክንሓዲክናና ክትከዳ። እዋ፣ ሃና ጓለይ፣ እንታይ ደኣ እሞ ክገብረኪ? ምስ ሰብኣይኪ እንድየ ረኺበኪ ደኣ ሕጂ። እሞ ንዓና ይባበሎ ንኡ ኸኣ ኢለያ። ኦይ፣ ከመይ ገይሩ ኣይገብረለይን ድኻ ስራሕ እንዲ ሕጁ። ጥራይ ኣጆኺ፣ ኣጆኺ እዛ ጓለይ። ቦፍታ ኢለ፣ ቦፍታ ሓብታ፣ ቦፍታ ሽማ። ቦፍታ ሓብተይ በጃኺ። እዛ ጓለይ፣ ጓለይ እያ። እዚኣ ሰይቲ ወደይ ደይኮነት ጓለይ እያ። ጽቡቅ ጌርካ ሓዝለይ ኢላታ። ጽቡቅ ጌራ ሓጃትኒ መቸስ ክሳዕ ገዛ ተኻርያ፣ ክሳዕ ገዛ ተእትወና፣ ጽቡቅ ምስኣ ጸኒሕና። እዋ። ዳርጋ እናለመድክዎ ከይደ። ስራሕ ውዒሉ ገዝኡ ኣቱ፣ ደሓር ከም እንደገና ኣብኡ ምላድ መጺኡ፣ ምጥናስ መጺኡ፣ ጽቡቅ ሓዳርና ቀጺልና ማለት እዩ። እዋ፣ ሕጂ ብማሕረስ ዝነበረ ተሪፉ። ማሕረስ ኣብ ኢራ ተሪፉ። ዘመናዊ ኣናብራ ናይ ከተማ እዩ ኮይኑ። ቋንቋ ሃና ኣብ ዓዲ ከለኺ ትሒዝኪ ትግረ ኣይጠፍኣክን እዩ ዝኸውን። ትግረ ኣብ ዓዲ ከለኹ እየ ዝፈልጦ። እዋ። ሕጂ ተሰነይ ምስ መጻኸሲ ፍርቁ ትግረ ይዛረብ እቲ ህዝቢ። ኣብ ናይ ቋንቋ ጸገም የለን። የብለይን። ናይ ቋንቋ ጸገም የብለይን። እዋ። ቋንቋ ቁሩብ ቁሩብ ኣለና ካብ ኩሉ፣ ካብ ትግረ፣ ትግረ ብምሉኡ። እዋ። እዚ ሱዳን እውን ዓረብ እውን ደሓን እዩ፣ እዚ ናይ ሱዳን ማለት። እዋ። ዓረብ ናይ ደገ ዘይኮነሲ፣ እዚ ናይ ሱዳን ዓረብ። ሱዳን። ክእለ ጽቡቅ ገይረ ብኡ ክዛረብ ከማን ደስ ይብለኒ። እዋ። ካብ ትግርኛ ክዛረብ፣ እዋ። ብዓረብ ክዛረብ ደስ ይብለኒ፣ በዚ ናይ ሱዳን ዓረብ ማለት። እዋ። ቁሩብ ከዓ ካብ ሃረንደዋ፣ ካብ ሕዳረብ ከዓ ቁሩብ ሰለስተ ድየን ክልተ ኣለዋኒ። እዋ። ካብ ብልየን ከዓ ሰለስተ ድየን ክልተ ኣለዋኒ። እወይ፣ ደሓን ኢኹም። ኣነ ኣምሓራ ጥራይ ዘይፈልጥ። እንታይ ትፈልጥሉ? ኣምሓራ ንዓ ክንቀትለካ ክብሉኒ ከለዉ፣ ንዓ ክነብልዓኪ ዝብሉ እንደለዉ መሰለኒ። ኣይፈልጦን እየ። ዋላ ክሳብ ሕጂ ኣይፈልጦን እየ። ምስኦም ከዓ ኮፍ ኣይበልክን? ኣይበልኩን። ኣይበልኩን እየ። እቲ ናብራና ብኸምዚ እዋ። ጽቡቕ መስሪትና፣ ጽቡቕ ናብራ ነሕልፍ ነይርና። ኣብ ተሰነይ? እወ፣ ኣብ ተሰነይ። ኣብ ዓሊ ግድር። ዓሊ ግድር ከየድኩም ካብ ተሰነይ ማለት እዩ? እወ፣ ካብ ተሰነይ ዓሊ ግድር ከድና። ኣብኡ ኮይኑ ስራሕ። ኣብኡ እዩ ስራሕ ነይሩ ብየማን። እሱ እውን እንዳዓበየ ይኸይድ በቲ ሞያ ናይ ማሽነሪ ኣውቲስታ፣ ካብ መኪናስ ክሳብ ማሽነሪ ኣውቲስታ እዩ በጺሑ። ሕጂ በቲ ሽዑ ዝነበረ እወ። ውሑዳት ሓደ ክልተ ኤርትራውያን እንተ ነዚ ሞያ እዚ እንተሒዞሞ። ስለዚስ እቲ መናብሮ ጽቡቕ መናብሮ፣ ስልጡን መናብሮ ከም ዝኸውንሲ፣ ፍሉጥ እዩ። እቲ ህዝቢ፣ እቲ ጎረባብቲ፣ ከመይ ይመስል እስከ? ከመይ ተቐባበለኩም? ከመይ ተላለኹሞ? ምስ ጎረባብቲ ናይ ብሓቂ ጥዑያት ጎረባብቲ እየ ዝረክብ። እዋ። ኣጋጣሚ ብዝግሄር እዋ። ክሳብ እዛ ዘለኹ ዕድመ ምስ ጎረቤት ተባኢሰ ወይ ተገራጭ ኣይፈልጥን እየ። እዋ። ምስ ዝኾነ፣ ዋላ ምስ ሓዳረይ ድዩ፣ ዋላ ምስ ሕምትምተይ ድዩ፣ ዋላ ምስ ማንም ጎረቤት ድዩ፣ ተገራጨስ ኮሬ ዝሓድርኩሉ መዓልቲ ይፍለጠኒ እዩ። እዋ። ክሳዕ እዛ ዕድመ እዚኣ። ኣብ ዓሊ ግድር ሕጂ ትዝክርዮም ዶ እቶም ጎረባብትኹም? እወ፣ ዝክሮም። ተወልደ ከማን ሲ ናይ ብንእሽቱ መዓት ጎረባብቲ እዩ ዘኪርዎም። እቶም መዛንኡ ዝነበሩ ብመስዋእቲ ዝተፈለዩ፣ ብመስዋእቲ ከምኡ እዩ እቲ ዕድል ናይ ህዝቢ ኤርትራ። እቲ ብስንክልና ዘለዉ ብስንክልና፣ ኣብ ደገ ዘለዉ ከ ኣብ ደገ ዘለዉ ናይ ብሓቂ እዩ ዘኪርዎም። እስከ እንዳቦይ መን፣ እንዳቦይ መን ይበሃሉ? እንታይ እንታይ ብሄራት ኢኹም ኣብ ሓደ ከባቢ ነይርኩም? እቲ እዋን እቲ እንታይ ይመስል ነይሩ? እቲ ጥዑም ሽዑ እንድዮም ዝብሉ ዝያዳ እቶም ዓበይቲ። ኣብ ተሰነይ ከለና እንዳ ሲዲ ዝበሃል ገዛ ኢና ተኻሪና ነርና። እንዳ ሃንስ ዝበሃሉ ነይሮም፣ ምቁራት ምዕሩጋት ጎረባብቲ። እንዳ ትኳቦ ዝደራፋይ፣ ትኳቦ ወልደማርያም። ንሶም እዮም ነይሮም ጥዑማት። እንዳ ስብሃቱ ዝበሃሉ ነይሮም ኣብ ሓንቲ ካንሸሎ ማለት እዩ። እዚአን ማይ ንክንገጫጨብ ብሓንሳእ ንሰቲ ቡና፣ ማይ ንገጫጨብ፣ ንፃወት፣ ንጓየ፣ ኣብቲ ካንሸሎ ገፊሕ እዩ። ብከምዚ ይገልፆም እቶም ጎረባብተይ። ዓሊ ግዝር ምስ ከድና እንዳ ደብረፅዮን ዝበሃሉ ነይሮም። ኣለዉ እውን ሕጂ ኣሜሪካ ኣትዮም ኣለዉ፣ ኣለዉ። ኣሜሪካ ኣለዉ። ኣሜሪካ ኣለዉ። እሞ በዛ ኣጋጣሚ እዚኣ ሲ ሰምዑና ኣለዉ። ንዕኦም እውን ኣብታ መድረኽ እቲኣ መሊስናዮም ኣለና ማለት እዩ። እንዳ ኣቦይ ደብረፅዮን ይበሃሉ። እንዳ ደብረፅዮን፣ ትዕግስቲ፣ ምንኪኤለ፣ ኣንገሶም፣ ኣስመሮም፣ ገነት፣ ደብረፅዮን ብዓቢኡ ሰብኣያ። ከምዚ ጎረባብትና ካብ እኽሊ ዝጥዕሙ ነይሮም። ንስሕቕ ብሓደ። ተወልደ ውዑይ ነይሩ። በዚ ኣይቀስን እየ ነይረ ሓቂ ዘረባ። ውዑይ ኮይኑ። ኣመናይ ውዑይ ነይሩ። እዋ። መራ፣ መራ፣ መራ። እኸይድ ጋሽ ውዕል። ጋሽ ውዕል። ምስ መን ውዕል? ምጀባ ውዕል። ብንእሽቱ። እወ። ምጀባ ውዕል ነቲ ቦርሳ ትምህርቲ ዝመሃረሉ ዝወዓለ ነዞም ደቂ ደብረፅዮን እዮም። ሒዞምሉ ክመፁ። ሒዞምሉ መፁ። ተወልደ ከብሎም። እንድዒ ካባና ዝተሪፉ ብሉኒ። ተማልኣልና፣ ተማልኦ ኢሎምና፣ ሒዝናልኩም መፂና ኣለና፣ እዚ ቦርሳ ብሉና። ቦርሱ ይቕበል። ወላ ኣቦኡ ህረሞ። ወላ ፀረፍ ኣይሰምዕን እዩ። በቃ። ቀላይ ሕምብስ። ትርዓ ትበሃል ኣሎ፣ ኣብኡ ሕምብስ። መትሓዚ ጠፊእና በቃ። እሞ ሓንትን ከምዚኣን። ባእሲ። ዝዛረበ ይብሉን። እምባ። እወ፣ ተተዛሪቦም መስቆሕምዋ ከዓ። ሓንቲ እንኳሕን እዩ። በቃ። ወዲ ጥልያን ሃሪሙ ሓደ ግዜ፣ ዋ፣ ንብሎ ጠፊእና። ሽዑ ከዓ ጠልየን ጎይተት እዮም በዓል በራተሎ። እዋ። ወዲ በራተሎ ድዩ ወዲ መፂኡ ከሰማዓና መፂኡ። እሱ ሃዲሙ ኸይዱ። ከይህረም፣ ንሕና ከይንሃርሞ። ከይዱ፣ እዋ፣ ደሓን ክንሃርሞ ኢና ኢልና፣ ጥዑም ስለ ዝነበረ እቲ ግዜ ሽዑ፣ እዋ። እንተሃሪምካስ ባዕልኻ ክትብሎም ብትዕርዮም እንተንቁዕስ እምበር፣ እንዳሓግዘ እንዳቆልቋል ዝበሃል የለን፣ ኣይንፈልጦን ኢና። እዋ፣ ባዕሉ እዩ ዝረዳእ። እወኒ፣ ባዕልኻ ክትርድእ ቢልካ ትስሕቕ። ኖም፣ ወላ እንተተፈግአ፣ ሽኮር ዶ ገለ መለ ዶ ግብር ተብለሉ ርእሱ፣ እዋ። ትቦ ድብላዕ ትቦ፣ እዋ። እሱ ሓውዩ ኣሎ፣ ንስኻ ኸዓ ትስሕቕ ኣለኻ። እዋ። ኣይትበኣስን ኢኻ። እዋ። ጌጋ እዩ። ቆልዓ ተሃራሪሙ ኢልካ ንስኻ ክትበኣስ? ጌጋ። እዛን ሕጊ እዛን ዳኛ ዝበሃል የለን። የለን፣ የለን። የለን፣ ኣይፍለጥን እዩ። ሕጂ ስለምንታይ ሃሪምካ ምስ በልናዮ፣ ተጻሪፍኒ፣ ንኸ ሃሪመዮ ኢልና። እሞ ወዲ ኣቦኻ እናሰርሐ ምስኦምሲ ወዶም ክትሃርም? ከም ዝበልክዮ እንድዮም፣ ጎይቶት እዮም እሶም። እዋ፣ ጎይቶት እዮም ሽዑ። እዋ። ኣቦኻ ኣብ ትሕቲኦም እናሰርሐ መንኪናኦም ሒዙ ከሎስ፣ ንስኻ ወዶም ክትሃርም? ነቦኻ ደኣ ካብ ስራሕ ተውፅኦ ኸ? የውፅኦ። እሞ ክፀርፈኒ ድዩ? በቃ። እወ። የውፅኦ ኢልና። እቲ ኩቱር ዋዒ እዩ ሕጂ እዚ። ውዑይ እዩ፣ ድሓር ከዓ ሕይል ኢሉ እዩ። ሓይሊ ኣሎ። ኣብቲ ትርዓ እንዲ ዝኸይድ፣ ኣብቲ ጋሽ እንዲ ዝኸይድ ምስቶም ጀብሃ ድውዕል። እዋ። ድሓር ዝገደደ ደሸገረና ንኣና ካብ ዓቕሙ ንላዕሊ ሓስብ። እንታይ ማለት እየ? ኣብነት ክምሃር ከለሲ ወረቐት ጽሒፉ ቅድም እንታይ ገብር ነይሩ? ዕንጨይቲ ሲ እዋ። ከምዚ ከላሽን ኢሉ ርእይዎ እንዲ ዘሎ እቲ ሽጉጥ፣ እቲ ጠበንጃ ርእይዎ እንዲ ዘሎ እቲ ጋሽ። እዋ። ሕጂ ብዕንጨይቲ ገይሩ ይሰርሕ። ዕንጨይቲ ገይሩ ሕጂ እብል ኣብቲ ገዛ ምስ ኣተወ፣ "እንታይ ትገብር ኣለኻ?" ንብል። ኣታ ንመን ትቐትል? እንታይ ዝመለስካ እዚ? ኣታ ቆልዓ ክትጠፍእ ኢኻ ንስኻ፣ ብክፉእ ክትጠፍእ ኢኻ ሕደግ። ጀብሃ ከም ዘለውካ ንሕና ንፈልጥ ኢና። እወ። ብለይቲ ኣትዮም ድላዮም ገይሮም ይኸዱ እዮም ጀብሃ። እወ። ሕጂ እዋ፣ ኣታ ቆልዓ፣ ንስኻ ብክፉእ ክትጠፍእ ኢኻ፣ ክቐትሉኻ እዮም፣ ግደፍ፣ ግደፍ። ንዓይ እብለና። ንፈርህ። ድሕሪኡ፣ ድሕሪ ነዊሕ ግዜ ምስ ኮነ፣ ከምኡ እናገበረ ትኸኽ ምስ ኣበለና፣ ከናበለና ከሎ፣ ካብ ዓሊ ግዝስ ተሰነይ ድመሃር። እወ። ድመሃሩ ምስ በዓል ወዲ ደብረጽዮን፣ እወ። ምስቶም ደቂ ደብረጽዮን። ወረቐት ጽሕፍ ኣቢሉ ኣብታ ኣፍ ደጊኦም ደርቢዋ። ኣብቲ ብሎኮ። ነቶም ሃለቃ ወተሃደራት። ነቶም ወተሃደራት። ሃለቃ በየነ ዝበሃል ነይሩ፣ ደይርስዓኒ ሽሙ። ሕማቕ ስለ ዝገበረ ደይርስዓኒ። እዚኣ መን ደርቢዋ እንተተባህለ፣ ከሪፎም ነቶም ተምሃሮ፣ "እዚኣ ናይ መን እያ?" "ናተይ።" እወ። እዋ፣ ይሄ ደኣ ከምኡ ጌርካ። ይሄ እንታይ ዲኻ እስኻ? ከምዛ ትርእይኒ ተምሃራይ ኢልዎም። መስለምታይ እዚ ደርቢኻ? ሓቀይ፣ ናጽነትና እኳ ኢና ንደሊ ዘለና ንሕና ኢልዎ። ናጽነት ሕጂ እንታይ ኣፍሊጥዎ? ካብቶም ጀብሃ ሰሚዕዎ ኸውን እንታይ ፈሊጠኒ? እዋ፣ እንታይ ማለት ናጽነት ኢልዎ? ኢልዎ እቲ ሃለቃ በየነ ሓቲትዎ ማለት እዩ። ኣብቲ ወጣታ ሓዝዎ ኢሎም ሒጆሞ። ሓዝዎ እንታይ ኢልዎም? ስለዚ ሕጂ መርምርዎ ተባሂሉ፣ ያይ ህፃን ቆልዓ ክመርመር ወዲ 13 ዓመት እዩ። "እስኻ ሲ ኣቦኻን ኣዴኻን እንታይ ይገብሩ?" ኢሎሞ። "ኣቦይ ይሰርሕ፣ ኣደይ ከዓ ሰንኪታ ተብልዓና፣ ተምህረና" ኢልዎም። "ሰንኪታ ዝተፋንወና" ኢልዎም። "እንታይ ደኣ ኮይንካ እዚ ወረቐት ዘርቢኻዮ? እንታይ ኮይንካ እዚ ከምዚ ጌርካ ጽሒፍካ?" ኢሎሞ። "ሕጂ እዛ ሃገር እንተ ንሓድገልኩም ምኽኣልኩማ ዶ?" ኢሎሞ። "ንኣብነት ንስኻ" ኢልዎ። ነቲ ኣብኡ ዘሎ እስታይ እኳ። "ንኣብነት ንስኻ ልዕሌኻ ኣለካ" ኢልዎ። "ኣብኡ ዶ ንስኻ ኣብዛ ዘለኻ ዶ ክትነብር ትደሊ? ወላ ነቲ ልዕሌኻ ዘሎስ ልዕሊኡ ክትድይብ ትደሊ?" ኢልዎ። "ወይ ድማ ማዕሪኡ ክትከውን ትደሊ?" ኢልዎ። "ማዕሪኡ እባ ክኸውን ደሊ ወይ ድማ ልዕሊኡ ክኸውን ደሊ" ኸዓ ኢልዎ እሱ። "ንሕና ኸዓ ከምኡ ኢና። ሃገርና ባዕልና ክንሕዛ ንደሊ" ኢልዎ። ልዕሊኦም ክንከውን። እወ። "ሃገርናስ ባዕልና፣ ኤርትራስ ባዕልና ክንሕዛ ንደሊ" ኢልዎ። ካብኡ እቶም ቆልዑት መጺኦም ከምዚ ገይሩ ተሪፉ ኣሎ ምስ በሉና፣ ብለይቲ ክንከይድ ሓዚርና ከይደቀስና ምስ ኣቦኡ መጺእናዮም። "ቆልዓ ወዲ ደኣ እንታይ ሽግሩ? እንታይ ሽግርኩም? ህፃን ቆልዓ ትሕዙስ ስለምንታይ?" ኢልና ሓቲትናዮ። "እዚ ዶ ቆልዓ እዩ?" ኢሎም። "ንስኹም መማህር ናይዚ ቆልዓ እዚ ምዃንኩም ፈሊጥናኩም ኣለና። እዚ ግና ቆልዓ ኣይኮነን። ንዑ መልሲ ናቱ ክነግረኩም" ኢልና ጽሒፍዎ ጸኒሑ። ኩለን እተን መልሲ ተር ኣቢሉ ነጊሩና። "እዚ ዶ ቆልዓ እዩ? እዚ ከምዚ ዝገብር ሰብ እኮ እዩ" ኢሉስ እቲ ነጥብታት እሱ ዝገበሮ። እንታይ እንታይ እዩ ዝብል እቲ መዝጊቦሞ ዝጸንሑ ተወልደ ዝበሎም? እሞ ወዲ 13 ህፃን። "ንሕና ናጽነትና ንደሊ ኢና" ኢልዎ። "ስለምንታይ ደርቢኻ እዛ ወረቐት ከምዚኣ ኢልካ?" እወ። ምስ በልዎ፣ እንታይ ትብል እታ ወረቐት? "ኤርትራ ናቲ ኤርትራ፣ ተዃዒቱ ዘይርከብ ሰረውራ፣ ዓሰብን ባጽዕን ናታ ዔላ። ኣንስቲ እዕልላላ፣ ኣሰብኡት ከኣ ባንዴራ ተኽሉላ" ትብል እያ ደርቢዋ። እታ ግጥሚ ባዕሉ ዝገጠሞ እዩ እዚ? ባዕሉ እዩ ገጢምዋ። ባዕሉ ገጢሙ እወ። ነዚኣ ኣንቢቦምልና። እዚኣ ምስ በሎም ሕጂ ሰብ እንታይ ኢሎም ንኣ ምስ ኣንበቡ፣ "ትኽእልዋ ዲኹም ሃገርኩም?" ምስ በልዎ፣ "ንኽእላ ወደለት ኣድሓለፍኳ" ማለት እያ። እወ። ካብኡ ክሕነቕ ኣሎ ተባሂሉ፣ እዚ ቆልዓ እዚ ክዓቢ ይብሉን። ብንግኡ ክጠፍእ ኣሎ ኢሉ ወዲ እዩ። እወ። ንሕና እግርና ክንከይድ ሓዲርና ንመጽእ። መንኪና ስቂሎም መጽንሕና። "በጃኹም ስቐሉና፣ ክንከይድና ምስኡ።" ቁጽሪ 4 ትበሃል ኣሎ፣ ኣብኡ እዮም ክወስድዎ። መዓንጨቕ ኣሎ፣ ማለት ጉድጓድ ኣሎ ብታሕቲ። እወ። ኣብኡ እቶም እዮም ዝደፍንዎ፣ ዝበደለ፣ ማለት ዝደለይዎ፣ ክቐትልዎ ዝደለዩ። ሕጂ እቲ ሓደ ኤርትራዊ ጸኒሑ፣ "ኣደ እንድያ ንስቀላ" ኢልዎ። ወተሃደር እዩ፣ ኤርትራዊ። "ንስቀላ ኣደ እንድያ" ኢልዎ። እቲ ሰብኣይ ብእግሩ ኺድ፣ ንሳ ግና ትሰቐኢሎም፣ ንኣይ ሰቒሎምኒ፣ ኣቦኡ ብእግሩ ኸይዱ፣ ኣነ ኸዓ ክሳብ ቁፅሪ 4 ብሎኮ ማለት እዩ ነጀው፣ ምስኡ ክንከይድ እየ። ኮፍ ኢልና፣ ንኡ ምንታይ ኣትዮሞ? ኣብታ መሕነቒት፣ ኣብታ መቕተሊት እዮም ኣትዮሞ ዘለዉ። ንሱ እቲ ደሓዞ ደኺሙ ደቂሱ ኣሎ፣ ክዕርፍ። ኣብኣ ኣትይዎስ ደቂሱ ኣሎ። ኣነን ኣቦን ጠጠው ንብል፣ ሓላፊኦም ማለት እዩ። መፂኡ መንኪና ገይሩ፣ ካብ ሹቕ ይመፅእ ነይሩ። ነዛ መንኪና ገይሩ ከምዚኣ ገይረ፣ "በጃኻ፣ በጃኻ፣ ሓንሳእ ስምዓኒ" ይብሎ። "እንታይ ዝኾነት?" ኢሉ ጠጠው ኣብላ፣ "እንታይ ኮንኪ?" ይብለኒ። "ቆልዓ ተኣሲሩኒ። ተኣሲሩኒ ኣሎ ቆልዓ።" "ከመይ ዝመሰለ ቆልዓ?" "ቆልዓ ህፃን፣ ወዲ 13 ዓመት ተምሃራይ" እብሎ። ኣቦኡ፣ "ዋእ፣ በጃኻ ዋላ ምንታይ እንተደየልካ ምእንቲ ኣዲኡ፣ ኣዲኣ" እብሎ። ጠጠው ኢሉ፣ "ወዲ 13" ኢሉ መቸስ ገርሞ። "እንታይ ኮይኑ ደኣ ተኣሲሩ? መን ይበሃል ተኣሰሮ?" "ሃለቃ በየነ ይበሃል ኣብቲ ብሎኮ ዘሎ።" "ኣበይ ኣሎ ተስእዎ?" ተባሂሉ ተሲኡ መፅእ። "እንታይ ዝኾኑ ሰባት እዮም እዚኣቶም?" እብሎ። "ወዶም ተኣሲሩ ኣሎ" እብሎ። "እንታይ ስለ ዝገበረ?" "ከምዚ ዓይነት ስለ ዝተዛረበ፣ እዚ ወረቐት ስለ ዝሃበ።" "እንታይ ድብል?" "ንህለ ኣንብቦ" ኢሉ ወረቐት ህቦ። ኣንብብ እንተበላ ኤርትራ ኤርትራ ትብል። ድጋም ከይከውን እየ። "እዋእ፣ ወዲ ክንደይ ይኸውን? እስከ ምጽኣዮ" ኢልዎ። ፍትሕ ኣቢሉ ምጽእዎ። "እዚ እዩ ዝቆልዓ" ኢልዎ። ኢሉ፣ "እዚስ ከምዚ ዓይነት ተዛሪብካ? ካበይ ምጺእካ ዘረባ እዚ?" ኢልዎ። "ወላ ብነፍሰይ" ኢልዎ። "ባዕልኻ?" ኢልዎ። "ወ ባዕለይ።" "እንታይ ደኣ እሞ ኮንካ ከምዚ ተዛሪብካ? ኣቦኻን ኣዴኻን ከተቕትል?" ኢልዎ። ዘይትርስዓኒ እቲ ሰብኣይ ተዛረባ ሽዑ። "ተምሃራይ እንዲኻ?" ኢልዎ። "ናይ ትምህርትኻ ዘይትገብር፣ ስለምንታይ ከምኡ ተዛሪብካ? ንስኻ ከኣኒ ነዞም ቆልዑ እዚኦም ኣብ ከምዚ ከተእቱ ዲኻ ኣብ ብሎኮ ኮፍ ኢልካ? ገኒሕካ ዘይትሰዶ? እንታይ ክትኣስረሉ ነዚ ትኣስር? እዚ ትምህርቲ ትምህሮም ኢኻ ዘለኻ። ሕጂ ነዚ ኣሲርካ ኣለኻ ወይ? ክልተኹም ዶ ተዛሪቦም እንትመጹኻ ከኣ ክትኣስሮም ማለት ድዩ ህጻናት? ከምኡ ዓይነት ክዛረቡ እዮም በል ድሕሪ ሕጂ። ንስኻ እታ ወረቐት ከየንበብካ ቀዲድካ ክትድርብያ ነይሩካ፣ ነዚ ቆልዓ ከኣ ክትፍንዎ ነይሩካ፣ ትምህርቱ ክገብር ነይርዎ። ኣብ ቅድሚ ስታይ ከተንብብ ነዚኣስ እንታይ ኮይኑ ይስምዓካ?" ኢልዎ። መቸስ ኣቢልዎ ኣይተሓጎሰሉን። ብተዘዋዋሪ መንገድስ እቲ መልእኽቲ ናይ ተወልደስ ነጊርዎም ነቶም ቆልዑት። እወ። "በል ድሕሪ ሕጂ ዝወደይ በዛ ርእስኹም እዚኣ እናገበረ ድሕሪ ሕጂ ከምኣ ከይትገብር። ናይ ትምህርትኻ ጥራይ ግበር ዝወደይ። ንስኻትኩም ከኣ ወለዲ ድሕሪ ሕጂ ብኸምዚ ዓይነት ንድሕሪ ኣሲሩ ወድኹም ኣይትረኽብዋን ኢኹም፣ ናትኩም ትምህርቲ ከይከውን" እብለና። ሕራይ። ወድና ሕጅና ገዛና ከድና። ካብኡ ምንቃል ናይ ካብ ምህዳም ካብ ዓሊ ግድር መጸ ማለት ኣይደንጉየናን እዩ። ሕጂ ሃና፣ ሓደ ዕድል እንድዩ ካብ ሞት ደሓነ ስርዓት ኢትዮጵያ ህፃን ኣይብል፣ ዓቢ ይብል፣ ሽማግለ ይብል፣ መቐንጣብያ ካብታ ሞት ኢኹም ኣድሒንኩሞ። ዓዲ ዓሊ ግድር ኢኹም ተመሊስኩም። ዓሊ ግድር ከኣኒ ዓዲ ፍቕሪ እዩ። ኩሎም ብሄራት ተሓቋቒፎም ዝነብሩሉ እዮም። ቆልዓ ንተወልደ ሒዝኩሞ ምስ መጻኹም እንታይ እስከ ትቀባብላ፣ እቲ ህዝቢ ኸ እንታይ ክብል ጸንሓኩም? ህዝቢ ጉህዩ ጸኒሑና። ህዝቢ ምስ መጸ ፍቱው ስለ ማለትሲ ውዑይ ንኣና ዳይ ውዑይ እምበር ብመሳትኡን ብህዝብን ፍቱው እዩ። ንኣና ጣይቱ ወይ ደብለና ዘሎ። ንዓኹም እዩ ዝርብሸኩም እምበር። ንኣና እዩ ዝርብሸና ዘሎ እንዳኸደ። ጋሽ እናኸደ ቀላይ እናሓመሰ ረብሽና እምበር ምስ ህዝቢ ፍቱው እዩ፣ ምቁር እዩ። ሕጂ እቲ ምስ ተመልሰ ኩሉ እቲ ህዝቢ መፂኡ እስላማይ ክስታናይ። ኣስላም ነይሮም ጎረባብትና ሕጂ ብዝያዳ እንዳ በከር እንዳ ዕስማን ዝበሃል ነይሮም። ሕጂ ቡን ብሓንሳ ኢና ንሰቲ ምስኣተን። ኣነ ፍቕሪ ነይርና፣ ኮታስ ዓዲ ፍቕሪ እዩ ፍቕሪ፣ እቲ ዓዲ። ኣስላማይ ክስታናይ፣ ኩናማ ናራ፣ ብሌናይ እንታይ ምንታይ ዝበሃል የለን። እዋ። ደቂ ኩሉ ሓንቲ ኩሉ። ሰበይቲ ኢኻ፣ እወ። ኩሉ ኣሎ፣ ኩሉ ከዓ ደቂ ሓንቲ ሰበይቲ እዩ። በቃ። ብሓንሳእ እበልዕ፣ ብሓንሳእ እሰቲ፣ ብሓንሳእ መርዓ እንተገበረ ብሓንሳእ፣ ሞት እንተመፀ ብሓንሳእ፣ ብሓንሳእ እዩ። ኣይፈላለን እዩ። ዓዲ ፍቕሪ እዩ እቲ ዓዲ። ዓዲ ፍቕሪ፣ መታሕት ከምኡ እንዲ። ዓዲ ሽሻይ፣ ዓዲ ፍቕሪ፣ ዓዲ ሕውነት እዩ ብሓፂሩ። ሕጂ ንሱ ምስ ተመልሰ ኩሉ ሰብ መፂእና፣ እንኳዕ እግዚኣብሔር ኣውፅኣኩም ክብል። ድሕሪ ሕጂ ከምዚ ትድገም ድብሲ፣ እቲ ገዛስ ሰፈር ስኢኑ ብሰብ። በቃ። ድሕሪ ሕጂ ከምዚኣ ከይትገብር። እዞም እንዳ ደብረፅዮን ከላስ ክፅለሉ ደልዮም፣ ክፅለሉ ሽዑ። ተወልደ ስለምንታይ ከምዚ ትገብር ኢሎም ሰብኣዮም ሰበይቶም ጎህዮም፣ ምሳና ጎህዮም፣ ኣብ ሓጎስ ተቐይሩ ግና ስለ ዘይሞተ እዋ። ማለት ኣብ ሓጎስ ቀይርናዮ። ካልእ ኣዕሩኹ ፍሉይ ኣዕሩኽ ነይሮሞ። እዞም ደቂ ደብረፅዮን እዋ። ብፍላይ ኣሕዋት እዮም እየ። ዕርክነት፣ ሕውነት እዩ ዘለዎም። ካልእ ከዓ ብዙሓት ነይሮም ኣዕሩኽቱ። ካብ ሓቂ ዝሓለፈ ኣዕሩኽቱ ነይሮሞ። መማህርቱ። መማህርቱ፣ ኣዕሩኽቱ ፍቱው ነይሩ። ብትምህርቲ ከዓ መራ ላዕሊ እዩ ትምህርቲ ናቱ። እዋ። ዳርጋ ኣብዛ ንእሽተይ ዕድሚኡስ ዳርጋ ጅርናር እዩ ገይሩ ነይሩ። እንታይ ትብሊ? እወ፣ ጅርናር ገይሩ ነይሩ። ኣዲስ ኣበባ በፂሓ ትመፅእ እታ ወረቐት። እዋ። ኣዲስ ኣበባ በፂሓ መፂኣቶ ነይራ። እምባ። ጅርናር፣ እወ፣ ሻሙናይ ሓሊፉ። ኣብ ሻሙናይ ጅርናር ነይሩ ቀደም። እዋ። ናይ ሻሙናይ መፂኣቶ ፅቡቕ ነይሩ። ትምህርቲ ፅቡቕ እዩ ነይሩ። ውዑይኒ እዋ። ሓንጎል ከዓ ላዕሊ እዩ። ሓንጎሉ ማለ ላዕሊ እዩ። ስለዚ እቲ ዓዲ፣ ዓዲ ሕውነት፣ ዓዲ ፍቕሪ፣ ዓዲ ሰላም እዩ ነይሩ። እዋ። ዓዲ ሽሻይ እዩ ነይሩ። ብኸፍታ ከለኻ ሓሊብ ይብሉ መፁኻ። ነዛ ኒትሮ 10 ሳንቲም ዲኻ 15 ሳንቲም ትበላ። ኣለዎም ኮድ ኣለዎም ታኒካ ምስ እዝኑ። እዋ። ብዮም ዝሸጥልካ ፀባ። እዋ። ብኸፍካ ፀባኻ ትሰቲ፣ ጠስሚ ሕሱር፣ ስጋ 15 ሳንቲም ሂብካ ኪሎ ስጋ ትበልዕ። እምባ። 3 ቅርሺ ሂብካ ጤል ትሓርድ። ብ3 ቅርሺ እዋ። ፅብቕቲ ጤል ትሓርድ። እታ ጤል ትኸብደካ ትመንወኻ። እዋ። ብኪሎ ክትገዝእ ሕሸካ። እዋ። ስለምንታይ ትመንወኻ? ሕረድ እሞ ትመንዎ። ሽሻይ መሊኡ እዩ። ባርካ ሽሻይ እወ፣ እንዲ። ሽሻይ መሊኡ እዩ። እዋ። ኮመደረ ብሕሱር፣ ሽጉርቲ ብሕሱር፣ እኽሊ ብሕሱር፣ ጤል ብሕሱር። ትሰርሐሉ ይብልካኒ። ኩሉ ሽሻይ ብዙሕ እዩ። ሙሉእ እዩ ሽሻይ። እዋ። ፅቡቕ ነይርና። ባርካ። ደሓር ኣብቲ መወዳእታ ክንፈላለ ክኢልና። ሰላምታ ንዓኺ ካብ ኣኽራን ትዝተ፣ ካብቲ ጽኑዕ ዕርደይ ናይ ጭቁናት ዋልታ፣ ካንዲ ኣኺሉ። ሕጂ ሃና፣ እዚ ብፍቕሪ ዝነብር ዝነበረ ህዝቢ እውን ምፍልላይ መፂዎ። ካብዚ ትሒዝካ ዘሎ ከም ዛንታ ኣነ እውን ዝዝከረኒ ኩሉ ባርካ፣ ዘይጥዑም ኩነታት እዩ ተፈጢሩ ምስቲ ናይ መግዛእቲ ኢትዮጵያ። በትሎ በጥቓ ተጋድሎ ሓርነት ኤርትራ ከዓ እንዳዓበየ ዝኸደሉ ዝነበረ ግዜ እዩ። ሕጂ እታ ጠንቂ ምፍልላይ ትብልያ ዘለኺ ካብ ጎረባብትኹም መተዓበይትኹም እንታይ እያ? እታ ጠንቂ ምፍልላይ ከም ዝብለካ ዘለኹ በቲ ተኹስን በቲ ውግእን ፋሕፋሕ ምስ በለ እቲ ህዝቢ እዋ። በዚ ኣትዩ በዚ ከይዱ ይበሃል ነይሩ። በበይኑ ከይዱ። እዋ። ገለ ከሰላ ኣትዩ፣ ገለ ብኻልእ ከይዱ፣ ኣይተራኸበን እቲ ህዝቢ። ኣይተራኸበን። ብእግሩ እዩ ዝጓዓዝ ነይሩ። እዋ። ንሕና እውን ነዞም ቆልዑት ምትሳእ ኣብዮምና፣ ሓደ እናሰሓብና፣ ሓደ እናጎሰስና፣ እዋ። ሕማቕ መዓል፣ ሕማቕ ለይቲ ኢና ሓዲርና። ሽዑ ሽዱሽተ ብዘይካ እወ። ህፃን እወ። ሽዱሽተ ኣለዉ ኸ? እዞም ሽዱሽተ ምትሳእ ኣብዮም ብኽንደይ እናሰሓብና፣ ከምዚ ናይ ዝሞተ ጥሪት ትስሕቦ፣ እወ። ከምኡ እናሰሓብና ኢና ኣውፂእናዮም ካብቲ ገዛ። ሓር እቶም ዝበራበሩ ተወልደን ሃብቶምኒ ወልደ ኣብነ ተበራቢሮም ምሳና ክጓዓዙ ክኢሎም። እወ። እቲኦም ኣብዮምና፣ እቲአን ኣብዮምና፣ እቶም ንኣሽቱ። ሕጂ ተኽላይን ኣባዲትን እወ። ክሕንገሩ ጥራይ እዩ ዘለዎም። እወ፣ ኣቦኦም ንሓደ ሓንጊሩ፣ ሓደ ከምኡ እናሓቆፈ፣ ሕማቕ ለይቲ እሾኽ እናወግኣና፣ እወ። ሳእኒ ፍርቅናስ ጫማ ዘይብልና ኢና። ጫማና ሓዲግና ኣብቲ ገዛ። ሙሉእ ፈሪህና። ኣቑሑት ገዛ እወ። ተሪፉ እዩ። እወ፣ ፈሪህና ሓዲግና። እቲ ገዛስ ብምሉኡ ግልጽ ኣይበልናዮን። ወላ ክዳንና የልዓልናን ካብኡ፣ ወላ ጫማና የልዓልናን ካብኡ፣ ወላ ገንዘብ ቅሙጥ ክንወስዶ ኣይከኣልናን ካብኡ። ደሞዝ ናይ ኣቦኦም ኣብቲ ገዛ ሓዲግና ከድና፣ ከየልዓልናዮ። በቲ ውግእ ኣሎ፣ በቲ ኸዓ ጡጥ ከዓ ኩሉ ኣሎ። በቲ ኸዓ ጡጥ እወ። ተቓጺሉ እዩ። እወ። ሕጂ ኮታ ተዓድስ ተረፍ የብሉን፣ ኩሉ ከይዱ እዩ ሽዑ። እወ። ሽዑ ዝኸዱ ከማን ገለ ኣሜሪካ ኣሎ፣ ገለ ባርሱዳን ኣሎ፣ ገለ ከርቱም ኣሎ። ሕጂ ሃና፣ እዚ ዛንታ እንድዩ ተኣሳሲሩ ምእንቲ ክኸይድ፣ እረኣየካ እዩ። ሽዱሽተ ቆልዓ ኣቦን ኣደን ተሸኪሞም ክኸዱ ከቢድ እዩ። ተወልደ እኳ ባዕሉ ንእሽቶሲ፣ ሃብቶም እውን ንእሽቶ እዩ። ወልደ ኣብ ከዓ ካብኡ ዝገደደ። እዚኦም ዕንክይክይ እንዳበሉ ምሳኹም ክኸዱ እዮም። እቶም ካልእ ተሓናጊርኩም። ካብ ዓሊ ግድር ከመይ ኢልኩም ወፂኹም? ናበይ ኬድኩም? እቲ ለይቲ ኸ ኣበይ በጻሕኩምሉ? ኸና ምስ መን ገዲፍክኒ ሃና ሃና። ክቡራት ተኸታተልትና፣ ሕጂ እውን ካብቲ ትዝክሮ ዶ ዝብል ኣርእስትና ኣይወፃናን። ሎሚ ከዓኒ ብሓለፋ ወይ ብዝያዳ ነቲ ክቡር ጉዕዞ ቃልሲ ኣዴታትናን ኣሕዋትናን ደቅናን ደቂ ኣንስትዮ ብምኽንያት 8 መጋቢት ኢልና ኢና ምስ ሽዱሽተ ደቃ፣ እሳ ሻውዐይቲ፣ በዓል ቤታ ሻሙናይ፣ ኣብ ገድሊ ጉዕዞኦም ወዲኦም ዝኽፈል ከፊሎም ነፃነት ዘርከቡ ስድራ ቤት እንዳ ኣቦይ የማነ ኢና ብኣዴና ሃና ጌርና ነዚ ዛንታ ከነዘንትዎ ኢልና ፈቲና ዘለና። ምስ ትሽዓተ ብሄራት ብፍቕሪ ማሚቑ ጉዕዝኡ ዝጀመረ ስድራ ቤት ሕጂ እውን ዕግርግር ንነፍሲ ወከፍ ስድራ ቤት ኤርትራውያን ዘጋጥመሉ ዝነበረ ኣብ 1975 ኣቢሉ እዩ ዝኸውን ዘሎ። ፋሕፋሕ መጺኡ፣ ውግእ እንዳኸበበካን እንዳሰዓበካን፣ እዚ ጉዕዞ እዚ ንነፍሲ ወከፍ ኤርትራዊ ስድራ ዘጋጥም ዝነበረ እዩ። ብድሕሪኡ ዝሰዓበ ኸ ኩሉ ግዜ እቲ ፋሕፋሕ ኣሎ። ደድሕሪ እታ ስድራ እዩ ዝኸይድ። ህይወት ይጅመር፣ ፋሕፋሕ ከኣ መጽእ። ህይወት ይጅመር፣ ምፍልላይ ከኣ መጽእ። ስለዚ ካብ ዓሊ ግድር ከመይ እቲ ምፍልላይ፣ ንናበይ ገጽካ እዩ እቲ ጉዕዞ፣ ኣብ ዝመጽእ መደብና ከነዕልለሉ ኢና። ገና ምስ ኣዴና ሃና እቲ ዕላል ጀሚርናዮ እምበር ኣየፋረቕናዮን ዘለና። ንሎሚ ግን መደብና ኣብዚኣ ወዲእና ኣለና። ኣዴና ሃና፣ እቲ ጉዕዞ ነዊሕ እዩ፣ እቲ ታሪኽ ከኣ ጨሊፍካ ዝውዳእ ኣይኮነን። ንሎሚ እዚኣ ጌርና ኣለና። ኣብ ዝመጽእ ከምታ መብጽዓ ኣቲኽልና ዘለኺ ብሰላም ኣራኽበና። ካብቲ ጽኑዕ ዕርደይ ናይ ጭቁናት ዋልታ ካንድዩ ኣኺሉኪ እናበልኩ ገና።